بسم الله الرحمن الرحيم. الحمد لله رب العالمين. الصلاة والسلام على نبينا محمد وعلى آله وصحبه أجمعين. اللهم لا علم لنا إلا ما علمتنا إنك أنت العليم الحكيم. اللهم علمنا ما ينفعنا وانفعنا بما علمتنا وزدنا علما. وأرنا الحق حقا وارزقنا اتباعه، وأرنا الباطل باطلا وارزقنا اجتنابه، واجعلنا ممن يستمعون القول فيتبعون أحسنه، وأدخلنا برحمتك في عبادك الصالحين. أما بعد، ዝኸበርኩም ኣሕዋት፣ ዝኸበርክን ኣሓት፣ ኣብ መላእ ዓለም ትርከቡ፣ السلام عليكم ورحمة الله وبركاته. تقبل الله منا ومنكم صالح الأعمال. እምበኣርከስ፣ እቲ ጀሚርናዮ ዝነበርና ፕሮግራም ብዛዕባ ዒሳ ዓለይሂ ሰላም ክንቅጽሎ ኢና እንሻላህ ተዓላ። بسم الله الرحمن الرحيم. وصلى الله على نبينا محمد وعلى آله وصحبه أجمعين. እምበኣርከስ ክቡራት ኣሕዋት፣ እቲ በጺሕናዮ ዝነበርና ካብ መጀመርታ ናይ ዒሳ ዓለይሂ ሰላም ማለት እዩ። ብዛዕባ ዒሳ ዓለይሂ ሰላም ብዛዕባኡ ክንዛረብ እንከለና፣ ኣብ ቁርኣን ከመይ ይሪኦ ዝብል ዒሳ ኢና ገሊጽና። ምኽንያቱ ንሕና ኩሉ ግዜ እቲ ኣዲላ ነምጽኦ ወይ ድማ እቲ ብዛዕባ ዝኾነ ነቢ ክንዛረብ ከለና፣ ብዛዕባ ዝኾነ ታሪኽ ቁርኣን ዝነገረና ክንዛረብ ከለና ኩሉ ግዜ እቲ ናሃትና መስደር ወይ ድማ ናሃትና ማስረጂ ነምጸሉ ቁርኣንን ሱነት ረሱል ሰለላሁ ዐለይሂ ወሰለም ማለት እዩ። ቀጺሉ ከዓኒ ከምቲ ዑለማ ዘቐመጥዎ ግን ቀንዲ ከምቲ ዝዘከርናዮ ማለት ኢና ኣብ ሱረት መርየም ዒሳ ከመይ ገይሩ ከም ዝተወለደ፣ ከመይ ኢሉ ከም ዝገልጽ ገሊጽና ነርና ማለት እዩ። ስጋብ ኣርባዕተ ክፋል፣ ሕጂ ኣርባዕተ ክፋል ኢና በጺሕና ዘለና። ኣብቲኣ ብዛዕባ መርየም ስፔሻሊ ከዓ ብዛዕባ ዒሳ ዓለይሂ ሰላም ኣዲኡ ማለት እዩ። በምሓርኛ ገይረ እውን ኣልዒለያ እውን ነይረ ማለት እዩ። ቁርብትለይ ብዝሓለፈ ግዜ ማለት እዩ። ፈኩልኹም ኣብ መላእ ዓለም ትርከቡ ብሰላም ክትህልዉ እንዳተመነኹልኩም፣ ረመዳን ጽቡቕ እንዳሕለፍኩሞ፣ ሕጉሳት ኮንኩም ምስቲ ኩሉ ኩነታት ናይ ዓለምና ዘሎ ማለት እዩ። ተስፋ ከይቆረጽና፣ ኣላህ ስብሓን ወተዓላ እዚ ዘምጽኦ ሽግር ናይ ኩሉ ማለት እዩ። ብዙሕ ነገር ንመሃረሉ፣ ብዙሕ ነገር ተዓዘብናሉ ኩነታት ይመጺኡና ዘሎ ብዛ ዓለምና። ንሓደ ሰብ ጥራይ ዘይኮነ ንኩሉ ኣካል ኣብ ዓለም ዘሎ፣ ዓላ ምስተዋ ሃገራት፣ ዓላ ምስተዋ ሕብረተሰባት፣ ዓላ ምስተዋ ውልቀ ሰባት፣ ፋሚሊታት፣ ብስራሕ ድዩ ብሪሌሽን ድዩ ብኩሉ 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 ዝትንክፍ ጉዳይ ረብል ዓለሚን ኣምጺእዎ ለብዘበን። በስ ብቁድረቱ ወዓዘመቱ ከምቲ ኩሉ ግዜ ንሕና ብኢድ ረቢ ከም ምዃኑ ንኣምን ማለት እዩ። በቲ ኾነ በቲ ኾነ እቲ ሕማቑ ካባኻትኩም እዩ፣ እቲ ጸጽቡቑ ካባ ኢሉና ረብል ዓለሚን። ወላ እኳ ንሕና ምኽንያት ኮይና በቲ ሕማቕ ስራሕና፣ በቲ ዘንቢ ዘብዛሕናዮ፣ በቲ ኩሉ ሰብ ተጨኻኸነሉ። መቸም እንታይ ኢኻ ትሓስብ፣ ተስፋ ትገብር ማለት እዩ። እኑ ኣላህ ስብሓን ወተዓላ ነቲ ሰብ፣ ነቲ ወዲ ኣዳም ማለት እዩ፣ ብምሉእ ወዲ ኣዳም ክመሃረሉ፣ ካብዚ ተማሂሩ ከዓኒ ቁም ነገር ንክገብረሉ ንመጻኢ፣ እቲ ዝገብሮ ነበረ ተግባራት፣ ሕማቕ ነገራት ንክገድፍ፣ እሱ እዩ እቲ ተስፋ ማለት እዩ። ላኪን ኩሉ ሰብ ኣይኮነን ብዕብራን ብሕክማን ገይሩ ዝወስዶ። ስብሓንላህ፣ ወዲ ሰብ ማለት ብጣዕሚ ዓጂብ ዝኾነ እዩ። ገሊኡ ክጥቀመሉ እዩ፣ ገሊኡ ኣይጥቀመሉን እዩ፣ ገሊኡ ካብቲ ዝነበረ ከማን ክገድድ ይኽእል እዩ። ሶ እንታይ ኢና ሕጂ ኩሉ ዋሕድ ነታ ነብሱ ንኸድሕን፣ ኩላህና ወውልቀ ሰብ ማለት እዩ፣ ስፔሻሊ ከዓ ኢማነኛ ዝብል ሰብ ከዓኒ ካብዚ ነገር እዚ እንታይ ተማሂረ ክወፅእ ዝብል ብዙሕ ነገር ኢና። ኩላትና ሲ ልክዕ ከምቲ ብዝሓትና፣ ከምቲ ተፈላለየ ዓይነትና እንዲና፣ ደቂ ሰባት ከምቲ ምብዛሕናን ከምቲ ተፈላለየ ዓይነት ምዃንና ከዓ እቲ ተመክሮና ከዓ ከምኡ ተፈላለየ ዓይነት እዩ ዝኸውን። ናተይ ናትካ ናይቲ ናይቲ ተፈላለየ እዩ። በቃ ልክዕ ከምቲ ባክግራውንዱ፣ ከምቲ ተሓሳስብኡ፣ ከምቲ ቅድሚኡ ዝገብሮ ዝነበረ ከመይ ይነብር ነይሩ ሰብ እዚ። እዚ ክመጽእ እንከሎ፣ እዚ ሙሲባ እዚ ክመጽእ ከሎ፣ እንታይ ዓይነት ናብራ እዩ ዝነብር ነይሩ? እሱ እዩ ከዓ እቲ ወሳኒ ማለት እዩ። ምኽንያቱ ኩሉ ግዜ ዓላ ኪታብላህ ወሱነት ረሱሊሂ ዝነብር ሰብ፣ ዝመጸ እንተመጸ፣ ኩሉ ግዜ ረብል ዓለሚን ይትብቶ እዩ፣ ቀጥ የብሎ እዩ። ረብል ዓለሚን ከዓ ቃል ኣትዩ እዩ። ነቲ ኢማነኛ፣ ነቲ ኩሉ ግዜ ንረቢ ተወኪሉ ዝኸይድ ማለት እዩ። ያኒ፣ ومن يتق الله يجعل له مخرجا ويرزقه من حيث لا يحتسب። ረብል ዓለሚን መውፅኢ ይገብረሉ፣ ብዘይሓሰቦ ርዝቂ ይህቦ፣ እንደገና ከዓኒ ቀጥ የብሎ ማለት እዩ። ስለዚ ንሕና እዚ ኩሉ ግዜ ክነብል እንከለና፣ ብዛዕባ ኣንብያታትና ክንዛረብ ከለና፣ ብዛዕባ ዒሳ ዓለይሂ ሰላም ብጣዕሚ ብጣዕሚ ፍቕሪና መሓባና ከምቶም ኩሎም ኣንብያታት እንዳገለጽና ኢና ነልዕሎ ማለት እዩ። ዒሳ ዓለይሂ ሰላም ኢልና እምበር ዒሳ ስቕ ኢልና ከማነይ ኣይንዝንጥሎን ኢና። ዒሳ ዓለይሂ ሰላም ወይ ድማ ክንዝክሮ ኢና፣ ብተፈላለየ ኣስማት ይጽዋዕ። እብን መሲሕ፣ ዒሳ መሲሕ ይበሃል፣ እብነ መርየም ይበሃል፣ ተፈላለየ ሽም ኣለዎ ማለት እዩ። ስለዚ እቲ ኣወላልድኡ፣ ናብ ኣወላልድኡ እንዲና ክንኣቱ፣ ምክንያቱ ከምቲ ዝገለጽናዮ ረብል ዓለሚን ንመርየም ከመይ ገይሩ ረቢ ከም ተቐበላ፣ ንሳ ከዓኒ ካብተን ዓቢዳት ሳሊሓት ቃኒታት ለረብል ዓለሚን ኮይና እዚ ደረጃ እዚ ዝበጽሐቶ። እንታይ ኢና ንመሃር ንሕና ሕጂ ደቂ ኣንስትዮ ማለት እዩ? ወላ እኳ ከም መርየም እንተዘይኮይና፣ ምክንያቱ ብዙሕ ግዜ ደቂ ተባዕትዮ ከልዕሉ ከለዉ መዓል ኣሰፍ ብሕልፊ ኣስላማይና ማለት እዩ፣ ኣብ ሓደ እንታይ ሽሙ ይርኢ ነይረሲ፣ ኣብ ሓደ ሓንቲ ማለት እያ ካብተን ኣኸዋት ብዛዕባ ፍትሕ ኣልዒላ ማለት እዩ ትዛረብ ነይራ ማለት እዩ። እዚ ኣብ ዩቱብ ማለት እዩ። ንዓይ ከኣ ሰብ ሰዲዱለይሲ እዚኣ ጽብቕቲ መውዲዓ ነይራ ተሰሚዕክያ፣ ንዓና እውን ብትግርኛ ገለ ዝብል ሓሳብ መጺእኒ ማለት እዩ። ይሰምዓ ማለት ሰሚዐያ። ሕጂ ኣብቲ ናታ ኮሜንት ይሪኦ ነይረ። ዝገርመኩም ሲ እቲ ኣስላማይና ሲ ነታ ጓል ኣንስተይቲ እስላመይቲ ሓፍቱ ሲ ሞራል ዘይህብ ኣነ ብጣዕሚ እዩ ዝገርመኒ። ሕጂ እዛ ሰብ እዚኣ ጀማሪት ክትከውን ትኽእል እያ። እቲ ዘቕረበቶ ከኣ መጻኢ ንኽተመሓይሽ ከኣ ሞራል ክትህባ ከም ዘለካ ደኣ እምበረይ፣ እቲ ኣስላማይ ኣካል ሲ ኣነ ዝገርመኒ ኣብቲ ዘይከውን ነገራት ደቂ ኣንስትዮ ክርከባ ከለዋ ኣፎም ኣይከፍቱን እዮም። ኮመንት ዝጽሕፍ ከማን የለ። ብዛዕባ ካልእ ነገር እንድሕር ኮይኑ፣ ብዛዕባ ፋሽን ድዩ፣ ብዛዕባ ደርፊ ድዩ፣ ብዛዕባ ሜክኣፕ ድዩ፣ ብዛዕባ ገለ ድዩ፣ ኩሉ ዓይነት ዝኾነ ተተዛረበት፣ ያዕኒ ሓሊፎሞ እዮም ዝኸዱ። ኣማ ብዛዕባ ናይ ዲን፣ ብዛዕባ ቁም ነገር ዘለዎ ተተዛሪባ ግን፣ ከምዚኣ ከመይ ገይሮም ከም ዝብልዋ፣ እታ ዘረባ ከም ጠዋዊዋ ይገርመካ እዩ። ሕጂ እንታይ ኢሉ ማለት እዩ? ሓደ ካብኣቶም ዝጸሓፈ ማለት እዩ፣ ንዓኣ ምስ ካልኦት ኣወዳዲሩ ሲ፣ ቀደሙስ ኣንስቲ ሲ እንታይ ቁም ነገር ክተምጽኣ ዓይነት ማለት እዩ። ቀደሙ ናቂሳቱ ዓቅልን ወዲን፣ ከምዚ ረሱል ዐለይሂ ሰለም ሓዲስ ዝበሎ ማለት እዩ። ናቂሳቱ ዓቅልን ወዲን፣ ረሱል ዐለይሂ ሰለም ናቂሳቱ ዓቅልን ወዲን ክብል እንከሎ ትርጉም ኣለዎ፣ ማዕና ኣለዎ። ንምንታይ ኢልዎ? ኣብ ምንታይ ቦታ ኢልዎ? እዚ ኣለዎ። ኣማ ስቕ ኢልካ ልዕል ኣቢልካ ረሱል ዐለይሂ ሰለም ሲ ከም ጸርፊ ዓይነት፣ ምሽ ኢልኩን ረሱል ዐለይሂ ሰለም ንዓና ጸላእትና ከኣ ንዑ ተቐቢሎም፣ ኣስላመ ከምኡ ስለ ዝብል፣ ጸላእቲ ከኣ ከምኡ ተቐቢሎም ከኣ ይዛረቡ ማለት እዮም፣ ይቕልድዎም። እንታይ ደኣኒ ንሕና እስልምና ክንደይ ኣኽቢርዋ እንዳሃለወ፣ በዚ ናይ መርየም ረዲየላሁ ዓንሃ ጥራይ እኳ በዚ ናይ ዒሳ ዝገበረቶ ከመይ ዓቢዳ ቃኒታ ዝነበረት ንዕኡ ክንዲ ዘንጸባርቑ፣ ማንም ሰብ ብሰብኣይ ብሰበይቲ ይኮነን ኣብ እስልምና ኣብ ጀና ዝኣቱ ወይ ረቢ ዝቕበሎ ማለት እዩ። ገሊኦም እንታይ ይመስሎም ማለት እዩ፣ ኣሰብኡት ስለ ዝነበሩ ኣንብያታት ሰብኡት እዮም ዝበልጹ ካብ ኣንስቲ፣ ከምኡ ኢሎም የቐምጥዎ። ሰብኣይ ይበልጽ ካብ ጓል ኣንስተይቲ፣ እንታይ ዘብልጽ ኣለዎ? እንታይ ዘብልጽ ኣለዎ? ዘብልጽ በቲ ስራሓውቱ ዳ እዩ ዘብልጽ እምበረይ፣ ብኣካሉ ብሰብኣይ ስለ ዝኾነ ወይ ሰበይቲ ስለ ዝኾነት ንሳ ዝጎደለት ኣይኮነን። ኩላትና ረብል ዓለሚን የውም ኣልቅያማ ልክዕ ከባዕሉ ስለ ዝፈጠረና፣ ጓል ኣንስተይቲ እኮ መሪጻ ኣይኮነትን፣ ጓል ክሕሸኒ ኢላ መሪጻ ኣይኮነትን ተወሊዳ። ወዲ ተባዕታይ እውን መሪጹ ኣይኮነን ተወሊዱ። እምበር ከምቲ ዙልሚ ብጓል ኣንስተይቲ ዝመጽእ፣ ማንም ጓል ኣንስተይቲ ክትውለድ ኣይምደለየትን ነይራ። ተትፈልጥ ነይራ ቅድሚኡ ክንደይ ጸገም ከም ዝወርዳ፣ ክንደይ ሽግር ከም ዝወርዳ። ጓል ኣንስተይቲ ብዙሕ ነገር እያ ትሕልፍ። ብዙሕ ነገር እያ ትሕልፍ ማለት እያ። ብሕልፊ ኣብቲ ዙልሚ ዘሎ ሕብረተሰባት፣ ካብቲ ዲን ወጺኻ ናብቲ ብባህሊ ብልምዲ እንድሕር ኮይኑ፣ ካብ ባህልን ልምድን እንድሕር ርኢናዮ፣ ኣብ ኩሉ ኪዱ፣ ኣብ ዓዲ ህንዲ፣ ኣብ ኤሮጳ ዝነበረ ቅድሚ ሕጂ፣ ኣብ ኩሉ ዓለም ዝነበረ፣ ዋላ ቅድሚ እስልምና ዝነበረ ንጓል ኣንስተይቲ ብጣዕሚ እዩ ዝብድላ፣ ብጣዕሚ እዩ ዘልማ። ኣብ ኤሮጳ ንባዕሉ ከምኡ እዩ ነይሩ። ነዊሕ ኣይኮኑን፣ ክንደይ እዮም ገይሮም? 100 ዓመት ይኾኑ ዶ? ወላ ብመዓስ እዮም እቲ ፍቓድ ክፈቕዱለን ከለዉ ምርጫ ከመርጻ? ነዊሕ ኣይገበረን። ኤሮጳውያን ካባና ዝኸፍአ ሽግር ክንደይ ኣሕሊፈን ንሳተን ከማን። ክንደይ ጸገማት ኣሕሊፈን። ሕጂ እተን ዘይፈልጣ ሕጂ እንታይ ይብላ? ኤሮጳ፣ ኤሮጳ ናይ ሕጂ ኤሮጳ ይብላ። ኤሮጳ ኸኣ፣ ኤሮጳ ንጓል ኣንስተይቲ ነጻነት ዝብዋ ኸኣ ብዙሕ ግዜ ንኽትባላሾን ድላያ ክትከውን እዮም እምበረይ፣ ኣብቲ ወሳኒ ዝኾነ ቦታታት ኣይኮኑን ዘቐምጥዋ። ነፍሰ ሸእ ሽግር ናይ ወዲ ተባዕታይ ምስ ጓል ኣንስተይቲ ሽግር ኣብ ኩሉ ዓለም ሓንቲ እዩ ክነግረኩም። ኣብ ኩሉ ዓለም። ያዕኒ ሱነት ላህ ኣለቲ ፈጠረ ናሱ ዓለይሃ። ያዕኒ ካብ ቁርብትለይ ሽግራት ኣሎ እዩ መንጎኦም ክልቲኦም። ሰብኣይ ልዕሊ ክኸውን ይደሊ፣ ነታ ሰበይቲ ይጭቁና። إلا من رحم ربي። ረቢ ዝፈርሕ ተኾይኑ ግን في كل الأحوال ኣይገብርን እዩ። لأن الرسول صلى الله عليه وسلم እንታይ ኢሉ? ما أكرمهن إلا كريم وما أهانهن إلا لئيم። ያዕኒ ብጽቡቕ ገይሩ ዝሕዛ ጥዑይ ዝኾነ ሰብ እዩ። ከሪም ዝኾነ፣ ያዕኒ ንረቢ ዝፈርሕ ጥዑይ ዝኾነ ሰብኣይ፣ ክብረቱ ዝሓለወ ሰብኣይ እዩ ንጓል ኣንስተይቲ። ምኽንያቱ ኣዲኡ እያ፣ ሓፍቱ እያ፣ ሰበይቱ እያ፣ ጓሉ እያ። وما أهانهن إلا لئيم ከዓ ሕማቕ ዝኾነ ሰብኣይ፣ ወላ ነዲኡ ኣይኸብርን እዩ። ወዲ ተባዕታይ ሕማቕ ተኾይኑ እኮ ወላ ነዲኡ ይኸብርን እዩ፣ ወላ ንሰበይቱ ይኸብርን እዩ፣ ወላ ንጓሉ ኣይኸብርን እዩ። እዚ ለኢም ዝኾነ ለኢም እዩ ኩሉ ግዜ ማለት እዩ። ለኢም ማለት ሕማቕ፣ ያዕኒ ከምዚ እንታይ እሞ ንለኣማ እንታይ እሞ ክፉእ፣ ክፉእ ስርሑ በቃ። ክፉእ ስርሖም ኣለዉ ከምኡ። ስብሓንላህ፣ ረቢ ከምኡ ዝኸለቆም ነገራት ኣለዉ። ነዲኦም ከማነይ ሕርር ዘብልዎን ኣለዉ። እንኳን ዶ ንሰበይቱ ግደፎ እሞ ነዲኡ ዒሕ ኢላ ዝወለደቶ ወላዲት ከማነይ ስጋብ ዝርገሙ ዝበጽሑ ኣለዉ ደቂ ተባዕትዮ። መርገም ኣዴታቶም ይረግምኦም፣ ኤህ ይብልኦም። ኣይሕለፈልካ ዝብልኦም ወለዲ እውን ኣለዋ መሊአን። ስለዚ እንታይ እዩ እዚ? ረሱል ሰለላሁ ዐለይሂ ወሰለም ከምኡ ክብል እንከሎ፣ ናቂሳቱ ዓቅሊን ወዲን ዘበሎ፣ ዲን ማለት ፔሪየድ ክመጻ ከላ ስለ ዘይትሰግድ፣ ጾም ረመዳን ክመጽእ እንከሎ ተፍጥር እሞ ዳሕራይ ትጸውም። እዚ ሓደ ነቅስ ፍዲን ይበሃል። እዚ ነቅስ ማለት ከዓ ረብል ዓለሚን ከምኡ ፈጢርዎ፣ ያዕኒ ብጎደሎ ሕማቕ ማለት ዘይኮነሲ፣ ካላስ ከምኡ፣ ያዕኒ እሳ ብከምኡ ጎደሎ ክትከውን ከላ፣ በቲ ዒሕ ኢላ ትወልዶ ከዓ ንኢ፣ በቲ ክንደይ ትሽገሮ ከዓ ካብ ሰብኣይ ንላዕሊ ከዓ ትበልጽ። ረብል ዓለሚን الجنة تحت أقدام الأمهات ገይርዎ። ረሱል ሰለላሁ ዐለይሂ ወሰለም ክሓትት ከሎ፣ من أحق الناس بصحبتي يا رسول الله صلى الله عليه وسلم ክብሎ እንከሎ፣ أمك ثم أمك ثم أمك ሰለስተ ግዜ ኢልዎ። ድሕሪኡ ثم أبوك። ከምዚ እስልምና። ያዕኒ ኩሉ ቦታ ቦታ ገይርዎ ማለት እዩ። ተፍዲል ንሰብኡት ዝበለጸ ዝገብሮም ድማ በቲ ዝገብርዎ ስራሓውቲ፣ بما أنفقوا፣ ሰሪሖም፣ ንጓል ኣንስተይቲ ከዕንግልዋ እንከለዉ፣ ኣብ ሓዳራ፣ ኣብ ገዛ ሓፍቲ ኮይና፣ ኣደ ኮይና፣ እዚ ቁም ነገር ክገብሩ እንከለዉ ደኣ እምበር፣ እንድሕር ዘይገይሩ ሰብኣይ፣ ሰብኣይ ረብል ዓለሚን ብምንታይ እዩ ዝፍድሎ? ምንም ዝፍድሎ ነገር የለን። ኣብቲ ሓላፍነቱ ብሕልፊ ተዘይተረኺቡ፣ ረብል ዓለሚን ናይ ውሽጥና፣ ናይ ልብና፣ ንኹላህና ሓደ ገይሩ እዩ ዝርእየና ማለት እዩ። ስለዚ እቲ ናቂሳቱ ዓቅል ዘበለ ከዓ ንኢ شهادة المرأة ኣብ ምስክርነት ክትቀርብ ከላ፣ እዚ ጠብዓን ነዊሕ መውዱዕ እዩ። እንሻኣላህ ኣስፊሕና ክንዛረበሉ ኢና። ሓደ ሓደ ግዜ ኣድላይ ስለ ዝኾነ እቲ ነጥቢ የምፅኦ ስለ ዝኾንኩ እምበር፣ ንዑ ንባዕሉ ነዊሕ ዘረባ የድልዮ ማለት እዩ። እቲ شهادة المرأة ሓንቲ ብሓንቲ ክነልዕሎ ኢና ብኢዝኒላህ። ናይ ጓል ኣንስተይቲ ክለዓል ከሎ ማለት፣ ምክንያቱ ብዙሓት ሽቡሃት ይገብሩሉ እዮም ብዛዕባ እዚ። ብዙሓት ከካፍኡን እስልምና ከካፍኡ ዝደልዩ ልክዕ በዚ ናይ ጓል ኣንስተይቲ ጉዳይ እዩ። ንምንታይ ዝከላኸለሉ ሰብ የለን? ምክንያቱ እቲ እስላማይ ንባዕሉ ወፂኡ ከምኡ ቁርኣን ከም ዝበሎ፣ ሱና ከም ዝበሎ ደረቱ ነፊሑ፣ ንሕና ንሰብ ንበልፅ ካብ ኣንስቲ ክብል ከሎ ኣይሓፍርን ከማነይ። ያዕኒ يتكلم عن الله وعن الرسول صلى الله عليه وسلم፣ እስልምና ከዓ ከምኡ ኣይበሎን። ለኣኑስ ረቢ እዩ ከሊቕዋ እታ ሰበይቲ። ስለዚ ረቢ ከሊቕዋ ኣይዘልማን እዩ። ሙስተሒል፣ ረቢ ናህና ዛሊም ኣይኮነን። ረብል ዓለሚን እንታይ ኢሉ? إني حرمت الظلم على نفسي وحرمته بينكم فلا تظالموا ኢሉ። ኣነ ንዓኻትኩም ከይዘልመኩም ሓሪመዮ ኢሉ ረብል ዓለሚን ጀለ ጀላልሁ። ንስኻትኩም ከኣ ነንሕድሕድኩም ኣይትበዳደሉ፣ ኣይትዘላለሙ ኢሉና። ስለዚ ንሱ ረብል ዓለሚን ንነብሱ እኮ ሓሪምዎ ንዓና ከይዘልመና። ከመይ ገይሩ ጓል ኣንስተይቲ ኢኺ ንስኺ ዝጎደልኪ ኢኺ ኢሉ ረብል ዓለሚን ይዘልማ? እስኪ ሕሰብዎ ባዕልኻትኩም። ፍጹም ክኸውን ኣይክእል እዩ። ንሕና ብሓቂ ዓቂዳ ትኽክል እንድሕር ኣለና ኮይኑ ረብል ዓለሚን ከምኡ ኣይርእን እዩ ማለት እዩ። ኣልሙሂም እቲ ሸሃዳ ናይ ጓል ኣንስተይቲ ከዓ እንታይ ገይሩ? ሓንቲ ምስክር ጓል ኣንስተይቲ ክትከውን ከላ፣ ሓደ ሰብኣይሲ ክልተ ኣንስቲ ይኾና ማለት እየን። እዚኣ ሕጂ እንታይ እዮም እዚኣ እዮም ዝጥቀሙላ ጸላእቲ ማለት እዮም። ወላሂ ናብኡ ክኣቱ ይሓሰብኮ ነይረ፣ ላኪን ክንዘክራ ማዕለሽ። እንታይ ይብሉ ማለት እዮም? ጓል ኣንስተይቲ ሲ ሓንቲ ሲ፣ ክልተ ኣንስቲ ሲ ክንዲ ሓደ ሰብኣይ እየን ዝሕሰብ። ኣይኮነን፣ ከምኡ ይኮነን። እስልምና እንታይ ሽሙ እዩ? ከምዚ ዋቅዒ፣ ዲን ዋቅዒ እንታይ ማለት እዩ? ፕራክቲካሊ ዝኾነ ሃይማኖት፣ ሓቀኛ ሃይማኖት ምስቲ ተፈጥሮና ዝኸይድ፣ ምስቲ ኩነታት ዝኸይድ እዩ። ስለዚ ጓል ኣንስተይቲ ናሃታ ካፓሲቲ ሕጂ ንኣብነት ምስክርነት እዩ። ምስክርነት ብሕልፊ ከዓ ኣብዚ ናይ ምቕታል፣ ኣብ ናይ ገለ ዓቢ ሽግራት ዘሎ ፍርዲ ቤት ትኸደሉ፣ እዚታት ዘሎ ኩሉ ናይ ምስክር ክበሃል እንከሎ፣ ንኣብነት ወላ ኣብ ናይ መርዓ እውን ምስክር ክትከውን ትኽእል እያ። ሓደ ሰብኣይ ክልተ ኣንስቲ ክመጻ ይኽእላ እየን። እዚ እንታይ እዩ? ወላ እቲ ቁርኣን እውን ከምኡ እዩ ዝብል እንታይ እዩ? ሓንቲ እያ እንተረሲዐንሲ እታ ሓንቲ ክተዘክራ። ምክንያቱ ንሕና ደቂ ኣንስትዮ ከመይ እዩ ኣተሓሳስባና ክንፈልጥ ኣለና። ፎኩስ ናህና፣ ዓፍወን፣ ጉድለት ድማ ኣይኮነን። ጓል ኣንስተይቲ ኣብ 100,000 ነገር እያ ትሓስብ። ብደቃ ትሓስብ፣ ብሰብኣያ ትሓስብ፣ ብቤተሰባ ትሓስብ፣ ብገለ ትሓስብ። እቲ ናሃታ ተርኪዝ ናይ ሓንጎላ ኣብ ብዙሕ ነገር ይተባታተነ ማለት እዩ። ወዲ ተባዕታይ እንድሕር ርኢኹሞ፣ ኣነ ስዊድን ሓደ እዋን እንታይ ኣምፅኦም መስለኩም? ዶኩመንታር፣ ዶኩመንታር ማለት ፊልም ወታኢቂ ብዛዕባ ወዲ ተባዕታይ ከመይ ይሓስብ፣ ጓል ኣንስተይቲ ከመይ ትሓስብ ኣምፅኦሞ። እዞም ፃዕዱ ኣንብቡ፣ እተው ኣቲኹም ረኣዩ። ምንም ሃይማኖት ገለ ከይበልኩም ወዲ ተባዕታይ ከመይ ይሓስብ፣ ጓል ኣንስተይቲ ከመይ ትሓስብ ኢልኩም ሰርች ግበሩ። መዓት ፍልጠት እዩ ዘሎ፣ ዕልሚ ዘሎ ብዛዕባኡ። ባዕላቶም ስብሓንላህ እቲ ረቢ ዝብሎ፣ ንሕና እኳ ብረቢ ዝብሎ ኢና ንቕበሎ፣ ኣይግድሰናን። የምፁ ሰርች ወላ የምፁ ረቢ ካብ በሎ ካላስ ኢንተሃ ተወዲኡ። ቃል ኣላህ ቃል ረሱል እዩ ድሕሪ ኩሉ ቅድሚ ኩሉ ንዓና። ላኪን ክመፅእ ከሎ ብኣቶም ክብልዎ ከለዉ ከዓኒ ደስ ይብለካ። ለኣኑ እቲ ገሊኡ ሰብ ናይ ግድን ከምኡ ሰርች ክግበረሉ ብኡ ከኣምን ይደሊ ማለት እዩ። እንታይ ኢሎም መስለኩም? ወዲ ተባዕታይ ንኣብነት ኣብ ሓደ ላይብረሪ ኢሎም፣ ሓደ ላይብረሪ ኣሎ፣ ብዙሕ መፃሕፍቲ ኣሎ ማለት እዩ። ናይ ታሪክ፣ ናይ ጂኦግራፊ፣ ናይ ቆልዑት፣ ናይ ፔዳጎጊ፣ ናይ ገለ ናይ ገለ ናይ ገለ ኣሎ። ኣብቲ ደገ ረሰፕሽን ኣሎ፣ ረሰፕሽን ከዓኒ ኣሎ ማለት እዩ። ሕጂ ወዲ ተባዕታይ ኣተሓሳስብኡ ከመይ ኢሎሞ ከምቲ ላይብረሪ ኮይኑ፣ ሕጂ ኣብቲ ናይ ታሪክ ሰክሽን እንድሕር ነይሩ ናብቲ ረሰፕሽን ክምለስ ኣለዎ፣ እንደገና ናብ ናይ ጂኦግራፊ ክኸይድ። ሕጂ ተረዲእኹምኒ? ኣተሓሳስብኡ ኩሉ ግዜ ፎክስ ወዲ ተባዕታይ ኣብ ሓደ ነገር እዩ ዝገብር። ሓይሉ ብምሉእ ናብኡ ሓደ እዩ ዝኸይድ። ንሕና ሸውዓተ ኩዕሶ ኣብ ኢድና ሒዝና ክንከይድ ንኽእል ኢና። ጓል ኣንስተይቲ ክትሓስብ ከላ ግን ከመይ ትገብር ኢሎም ሓሲባ ኣምፅኦሞ ማለት እዮም። ጓል ኣንስተይቲ ኣብኡ እንከላ ኣብ ናይ ጂኦግራፊ ተነይራ ናብ ታሪክ ትኸይድ፣ ካብ ታሪክ ተነይራ ናብ ናይ ፔዳጎጊ ትኸይድ፣ ኣብኡ ናብኡ ጣዕጣዕ ናብቲ ክትብል ትኽእል እያ፣ ፍጥነት ኣለዋ ብኡ። ግን ኣብ ሓደ ነገር ፎክስ ጌራ ግን ክትገብር ግን ብዙሕ ነገር ስለ ዘለዋ ኣብ ጎና ያኒ ክስሕባ ይኽእል ማለት እዩ። ስለዚ እዚ ድማ ጉድለት የብሉን። ከመይ ጉድለት ዘይብሉ እንድሕር ኢልኩም፣ ቆልዓ ንኽትዕቢ፣ ቆልዓ ማለት እዩ ገና ኣብ ከብድኻ ማለት ዝፈተነ እዩ ዝፈልጦ። ኣብ ከብድኻ እንደገና ንዕኡ ሕማማት ክንደይ ክትሕልፍ፣ መይሳ ክትወልድ፣ ክተጥቡብ፣ ያኒ ለይቲ ተሲኣ ሰብኣይ ሕጂ ደቂሱ ኣብ ጎኒ ክተጥቡብ ክትስእ ከላ በጃ ክንዶ ኣነ ስራሕ ንጎ ከይደ ኣብ ደገ ኮንክ እንደጥቡብለይ ገለ ከምኡ እዩ ዝብል። ምክንያቱ ኣይክእልን እዩ። ተሲኡ ለይትስ ቆልዓ ጥቢቡስ ሕሰብዎ እሞኒ እንደገና ደኺሙ ስራሕ ክኸይድ ሰብኣይ ክገብር ዘይክእል እዚ ሙስተሒል ኣይገብርን እዩ። ሰበይቲ ግን እዚ ገይራ መሊሳ ንጎ ተሲኣ ቆልዑት ሰዲዳ ምግቢ ሰሪሓ ገለ ገቢራ ከምኡ ስለ ዝኾነ ኣላህ ስብሓን ወተዓላ እቲ ናታ ፎኩስ ተሓንጎላ ተሸቱት ስለ ዝገብር ምናልባት ሓደ ነገር ኣብ ናይ ሓደጋ ነገር ክትርኢ እንከላ ከዓኒ እንድሕር ሪኢኹም ኣስተውዕሉ፣ ጓል ኣንስተይቲ ሰብ ተቐቲሉ ቅድሚኣ እንድሕር ሪኣ መፅያ ኣትኲራ ከም ወዲ ተባዕታይ ኣይትርኢን እያ፣ ትስንብድ እያ። ምክንያቱ ስምዒት ስለ ዘለዋ ብስምዒታ ስለ ትሓስብ ትድንግፅ፣ ትሓዝን። ቆልዓ ተኮይኑ ወይ ኣነ ኣዲኡ ምስኪነይቲ ከመይ ኮን ትኸውን ትብል። ዳይሬክት ሽዑ ንሽዑ ሲ ናይዚ እቲ ሰብ ዝሞተ ከማን ናይ ክንደይ እያ ትሓስብ። እዚ ዝክሕድ ሰብ ካሕዳም ስለ ዝኾነ እምበር ሓቂ እዩ፣ ሓቂቃ እዩ። ሕጂ ከምዚ ክኸውን ከሎ ክልተ ኣንስቲ እንድሕር ኮይና ርኢናዮ ግን እታ ሓንቲ ትርኢ እታ ሓንቲ ክትርኢ እንከላ ከምቲ ረብል ዓለሚን ዝበሎ ትዘኪሩ እሕዳሁማ ልኡኽራ፣ እታ ሓንቲ ነታ ሓንቲ ትዝክራ ማለት እዩ። እምበር ምስክርነት ኣይተኸልከለትን። ቀዳማይ ካልኣይ ነገር ድማ ኣብዚ እንድሕር ኣቲና ከዓ ጓል ኣንስተይቲ ንምስክርነት ክትፅዋዕ እንከላ እንድሕር ሪኢኹሞ እዚ ኣፍላማት ናይ ኣሜሪካ ድዩ ኣፍላማት ናይ ዝኾነ ከምፅዎ ከለዉ ምስክር ክትከውን ከላ ክንደይ ዓይነት ሪስክ ከም ዘለዎ ስጋብ ትቕተል ትኽእል ኢኻ ማለት እዩ። ረቢ ናብዚ ኩሉ ሪስክ ከእትዋ ኣይደለየን እዩ። ተረዲእኩም? ቁርኣን ምክንያቱ ንዓኣን ተሓልዮታን ናይ ገዛኣን ብዙሕ ስለ ዝኾነ ሕሰብዎ፣ ንዓኣ እሳ ኣብ ምስክርነት በፂሓ ኣብ ሪስክ ምእታው ንሳ ክትቅተል ትኽእል፣ ቤተሰባ ሽግር ክበፅሖም ይኽእል፣ ደቃ ክህድዱ ይኽእሉ። መብዛሕትኡ ግዜ እንድሕር ሪኢኹሞ ኣብ ከምኡታት ሽግር እውን ስለ ዝበፅሕ እዚ ሒፋዝ ረብል ዓለሚን ነታ ጓል ኣንስተይቲ ክሓፍዛ ስለ ዝደለየ እምበር ንሳ ጎደሎ ስለ ዝኾነት ኣይኮነትን። ብጎደሎ ዝርድኦ ሰብ ግን መዓል ኣሰፍ እቲ ዲን ኣይፈልጦን ማለት እዩ። እቲ ኮንሴፕት ናይ እስልምና ኣይፈልጦን እዩ። እቲ መቃስድ ልእስላም እንታይ እዩ? መቃስድ ልእስላም፣ መቃስድ ዲን ክርድኦ ኣለዎ እምበር ረብል ዓለሚን ኩሉ ሓደ ገይርዎ ማለት እዩ። ወሊዛሊክ ሓደ ስለ ዝኾነ ከዓኒ ረብል ዓለሚን እንድሕር ሪኢኹሞ ንመርየም ብምንታይ መንገዲ ከርእየና ደልዩ? ልክዕ ወላ እኳ ንኢ ከምቲ ተጸበየታ ኣዲኣ ኣይትኹነላ ወዲ ኮይኑሲ ናይ መስጊድ እንታይ ሽሙ ናይቲ ማዕበድ ዝነበረ ኣይትኹን ደኣ እምበር ረብል ዓለሚን ተቐቢልዋ። እንዲሁም ኣርእይዎም ኣብቲ ሕብረተሰብ እቲ ዘይተለመደ ጓል ኣንስተይቲ ከምኡ ክትገብር ዘይተለመደ ሓድሽ ነገር ኣምፂኡ ረብል ዓለሚን ኣርእይዎም። ተኣምር ዝኾነ ማለት እዩ። በቲ ናሃታ ዒባዳ፣ በቲ ናሃታ ምስጋድ፣ በቲ ናታ ንረቢ ምግዛእ ከዓኒ መተል ኮይና፣ ምሳሌ ኮይና። መርየም ምሳሌ ኮይናሲ ረብል ዓለሚን ብመላኢካ መፂኦም ክዛረብዎ ከለዉ፣ ሓታ ዘከርያ ነቢ እንዳሃለወ፣ ያዕኒ ፅቡቅ ቅንኣት ተሰሚዕዎ፣ ቅብጣ ተሰሚዕዎ ማለት እዩ። እሳ እኮ ከምዚ ረቢ ሂብዋስ ኣነ እውን ክሓትት ኢሉ ከምቲ ዝሓለፈ ዝበልናዮ ረብል ዓለሚን ንዕኡ ከላይ ንቆልዓ ንክህቦ ለሚኑ ቆልዓ ተዋሂቡ ማለት እዩ። ስለዚ እንታይ ኢልና ማለት እዩ? እቲ ኣልዒልናዮ ዝነበርና ከይደጋግምኩም ማለት እዩ። እቲ ኣያ ክንቀርኣ ኢና። ጠብዓን ረብል ዓለሚን እንታይ ኢሉና ማለት እዩ? ኣብ ሱረት መርየም ካብ 16 ስጋብ 37 ዘሎ ማለት እዩ። واذكر في الكتاب مريم إذ انتبذت من أهلها مكانا شرقيا فاتخذت من دونهم حجابا فأرسلنا إليها روحنا فتمثل لها بشرا سويا قالت إني أعوذ بالرحمن منك إن كنت تقيا قال إنما أنا رسول ربك لأهب لك غلاما زكيا قالت أنى يكون لي غلام ولم يمسسني بشر ولم أك بغيا قال كذلك قال ربك هو علي هين ولنجعله آية للناس ورحمة منا وكان أمرا مقضيا فحملته فانتبذت منه مكانا قصيا فأجاءها المخاض إلى جذع النخلة قالت يا ليتني مت قبل هذا وكنت نسيا منسيا فناداها من تحتها ألا تحزني قد جعل ربك تحتك سريا وهزي إليك بجذع النخلة تساقط عليك رطبا جنيا فكلي واشربي وقري عينا فإما ترين من البشر أحدا فقولي إني نذرت للرحمن صوما فلن أكلم اليوم إنسيا فأتت به قومها تحمله قالوا يا مريم لقد جئت شيئا فريا يا أخت هارون ما كان أبوك امرأ سوء وما كانت أمك بغيا فأشارت إليه قالوا كيف نكلم من كان في المهد صبيا قال إني عبد الله آتاني الكتاب وجعلني نبيا وجعلني مباركا أينما كنت وأوصاني بالصلاة والزكاة ما دمت حيا وبرا بوالدتي ولم يجعلني جبارا شقيا والسلام علي يوم ولدت ويوم أموت ويوم أبعث حيا ذلك عيسى ابن مريم قول الحق الذي فيه يمترون ما كان لله أن يتخذ من ولد سبحانه إذا قضى أمرا فإنما يقول له كن فيكون وإن الله ربي وربكم فاعبدوه هذا صراط مستقيم። ስጋብ ኣብዚ ማለት እዩ ብዛዕባ ናሃቱ ኣወላልዳ ዝገልጽ ኣብ ሱረት መርየም ከምዚ ኢሉ ገሊጹልና ማለት እዩ። ስለዚ ኣላህ ስብሓን ወተዓላ ብዛዕባ እዚ ክነግረና ከሎ ማለት እዩ፣ ذكر تعالى هذه القصة بعد قصة زكريا عليه السلام። ድሕሪ ቅሰት ዘከርያ ማለት እዩ፣ هي التي كالمقدمة፣ ከም መቀዳመይቲ ኮይና ማለት እያ። ድሕሪኡ ኣብ ሱረት ኣሊ ዕምራን ከዓ ረብል ዓለሚን እንታይ ኢሉና ማለት እዩ? ኣብ ሱረት ኣልኣንቢያ፣ ዓፍወን፣ ሱረት ኣሊ ዕምራን፣ قرن بينهما في سياق واحد، وكما قال في سورة الأنبياء: وزكريا إذ نادى ربه رب لا تذرني فردا وأنت خير الوارثين، فاستجبنا له ووهبنا له يحيى وأصلحنا له زوجه إنهم كانوا يسارعون في الخيرات ويدعوننا رغبا ورهبا وكانوا لنا خاشعين، والتي أحصنت فرجها فنفخنا فيه من روحنا وجعلناها وابنها آية للعالمين. ሕጂ ረብል ዓለሚን እንታይ ይብለና ኣሎ ማለት እዩ ኣብዚ? መርየም፣ ስብሓንላህ፣ ምን ኩትር ማ ንሳ፣ ያዕኒ፣ ንረቢ ትግዛእ ነይራ፣ ዱዓ ትገብር ነይራ፣ ትሰግድ ነይራ። ያዕኒ፣ ረብል ዓለሚን ንዓኣን ንወዳንሲ ካብቲ ተኣምር፣ ሓደ ተኣምር ኣብ ዓለም ክገብሮ ረብል ዓለሚን ደልዩ ወሲኑ ማለት እዩ። እዚ ኣምረን መቅድያ ናይ ረቢ ድልየት ስለ ዝኾነ፣ ኣብ ናይ ረቢ ድልየት ንሕና ክንኣቱ ይንኽእልን። ወረብል ዓለሚን መሪፅዋ ማለት እዩ። ልክዕ ከምቲ ኩሉ ግዜ ንብሎ ማለት እዩ። ረብል ዓለሚን እንታይ ይመርፅ? ሰብ ይመርፅ፣ መሬት ይመርፅ፣ ቦታ ይመርፅ፣ መካ ይመርፅ። መካ ኡሙል ቁራ ተባሂላ፣ ኣልካዕባ ኣልሙሸረፋ፣ ረቢ ይሸርፋ ዳኢመን ወኣበደን። ስለዚ ሓደ ካብኡ ዝተመረፀ ከዓኒ መርየምን ዒሳን ከዓኒ ካብቶም ተኣምር ኣለዉ ዝበሃሉ ንዓለም ሙሉእ እክትላፍ ዝገበሩሉ ማለት እዮም። እዚ ኩሉ ዘዛርብን ዲስካስ ዘገብርን በዚ ፍልልይ እዚ ማለት እዩ። ስለዚ ቁርኣን ከዓ እዚ ስለ ዝመፅእ እዩ እዚ ታሪክ ናሃቶም ከዓ ነጊሩና ማለት እዩ። واذكر في الكتاب مريم إذ انتبذت من أهلها ኢሉ ረብል ዓለሚን ዝነግረና። ስለዚ وقد تقدم أن مريم لما جعلتها፣ እቲ ኣዲኣ ከምኡ ነፃ ምስ ገበረታ ማለት እዩ፣ ዘከርያ ዓለይሂ ሰላም ከዓ ሓቲቱ ማለት እዩ። ሕጂ ዘከርያ ምስ ሓተተ ማለት እዩ፣ ውላድ ረብል ዓለሚን ንኽቦ ማለት እዩ። يكون نبيا كريما طاهرا مكرما مؤيدا بالمعجزات، فتعجب من وجود ولد من غير أب. ሕጂ ኣብዚ ጠብዓን እንታይ ኢልዋ ማለት እዩ ረብል ዓለሚን? واذكر في الكتاب፣ ያኒ ዘክር መን እዩ? ኣብ ኪታብ ኣብ ቁርኣን፣ መርየም ብሹማ ተጸዊዓ። إذ انتبذت من أهلها مكانا شرقيا፣ ያኒ ርሕቕ ኢላ ካብ ቤተሰባ ዝወጸቶ ማለት እዩ። فاتخذت من دونهم حجابا فأرسلنا إليها روحنا فتمثل لها بشرا سويا። እዚ መላኢካ መጺኡ ከም ጽቡቕ ሰብ፣ መልክዐኛ ሰብ መጺኡ፣ መልኣክ ኮይኑ፣ መልኣክ እዩ። ጠብዓን መላኢካ ዝተፈላለየ ዓይነት ኮይኖም ይመጹ ማለት እዮም። ሓታ ንረሱል ሰለላሁ ዐለይሂ ወሰለም ክመጹ ከለዉ፣ ሓዲስ ረሱል ሰለላሁ ዐለይሂ ወሰለም ብዛዕባ እስልምና መጺኡ ዝሓተቶ፣ ما الإسلام، ما الإيمان، ما الإحسان ኢሉ ዝሓተቶ፣ ጻዕዳ ተኸዲኑ፣ ሰሓባ ኮፍ ኢሎም ከለዉ ሲ ንረሱል ሰለላሁ ዐለይሂ ወሰለም መጺኡ ይጥይቖ ነይሩ። ያ ሙሓመድ ንገረኒ ይብሎ ነይሩ። ሕጂ ብዛዕባ ቅያማ ሕጂ እቶም ሰሓባ ከዓ ገሪምዎም፣ ተረኣናዮ፣ ጽቡቕ ክዳን ተኸዲኑ፣ ጽሩይ ክዳን ተኸዲኑ፣ ገያሻ ኣይመስልን፣ እንታይ ኢሉ ገሪምዎም ማለት እዩ። ድሕሪኡ ረሱል ሰለላሁ ዐለይሂ ወሰለም ነጊርዎም፣ እዚ እኮ ጅብሪል እዩ መጺኡ ክዕልመኩም ዲንኩም ብከምዚ መልክዕ ገይሩ ኢሉ ማለት እዩ። ስለዚ መላኢካ እውን ተፈላለየ ዓይነት ኮይኖም ይመጹ እዮም። ሕጂ ከም ሰብ ኮይኑ መጺዋ እንታይ ይብሎ ማለት እንታይ ኢልዋ ማለት እዩ? فأرسل إليها روحنا فتمثل لها بشرا سويا قالت إني أعوذ بالرحمن منك إن كنت تقيا። ምስ ረኣየቶ ማለት እያ፣ ረቢ ትፈርሕ ተኾንካሲ፣ ያኒ ሰንቢዳ ማለት እዩ። ለኣኖ ኣይለመደትን። ዘይኮነ ሰብኣይ ክትቀርብ፣ ወላ ዘይናታ ክትቀርብ፣ ወላ ኣስለን ሰብኣይ ዝበሃል ኣብ ህይወታ ስለ ዘይነበረ ብጣዕሚ ሰንቢዳ ማለት እዩ። ሕጂ፣ ያኒ إني أعوذ بك بالرحمن إن كنت تقيا ኢላቶ። قالت إني أعوذ بالرحمن منك إن كنت تقيا። ረቢ ትፈርሕ እንድሕር ኮንካ፣ ረቢ ፍራሕ ኢላቶ ማለት እያ። قال إنما أنا رسول ربك لأهب لك غلاما زكيا። ኣነ መልእኽተኛ እየ፣ ኣነ ረሱል እየ፣ ልኡኽ እየ ካብ ረቢ መጽየኪ፣ መታን ንዓኺ ርሑስ ዝኾነ ቆልዓ ክበኪ። لأهب لك غلاما زكيا። غلام زكيا ማለት ከኣ ዛኪ፣ ጽቡቕ፣ በቃ ጥዑይ፣ ምሩቕ፣ ከም ዒሳ ዓለይሂ ሰላም ምሩቕ ኣሎ። ያኒ ሓታ ንሱ ከማን ይብል፣ وبرا بوالدتي ولم يجعلني جبارا شقيا ኢሉ ኣብቲ መጠረሽታ ክንመጾ ኢና ናብኡ። ጠብዓን እዚ ንባዕሉ ዓቢ ርእስቲ ዝሓዘ እዩ። ስለዚ ከምኡ ምስ በላ ማለት እዩ፣ قال إنما أنا رسول ربك لأهب لك غلاما زكيا قالت أنى يكون لي غلام ولم يمسسني بشر ولم أك بغيا። ዋ፣ ኣነ ከመይ ገይረ ቆልዓ ክወልድ ይኽእል? ኣነ ሕማቕ ስራሕ ኣይፈልጥ፣ ሰብኣይ ቀሪቡኒ ኣይፈልጥ። ድንግል እያ ነይራ። ያኒ ብጓላ እያ ነይራ ማለት እዩ። ድንግል ማለት ብጓላ ነይራ። ከመይ ገይሩ ይቐርበኒ ኢላ። ኣብዚ እዋን እዚ፣ ንዚ ኩለን ኣጓላት ትምህርቲ ክኾነን ዝግብኣ ማለት እዩ። ኣስላመይቲ ኩሉ ግዜ ንሕና ሓንቲ ታሪክ ክነግረኩም፣ ንእግሪ መንገድና ማለት እዩ። ኣብ እስልምና ጓል ኣንስተይቲ፣ ነቲ መጀመርታ ትምርዐዎ ሰብኣያ፣ ነቲ ብሓላል ትምርዐዎ ሰብኣያ ማለት እዩ። ንዑ እያ ካብ መጀመርታ ስጋብ እቲ ብሕጊ ትራኸቦ ሰብኣይ ክትጸንሕ ዝግባኣ። ሕጂ እንታይ እዩ ኣብዚ እዋን እዚ እንታይ እዩ መጺኡ ዘሎ? ዋ፣ ጓል ኣንስተይቲ መብቲ ከም ድላያ፣ ወላ ደቂ 9 ዓመት ከማነይ ብሓራም ተኸዳ ከማነይ ኣይትኸልክልወን ዝብል ጭርሖታት እንድዩ ኩሉ ዓለም ዘሎ። መብታ እዩ፣ ኣካላ እዩ፣ ነፍሳ እንድዩ፣ እንታይ ዶ እንታይ ዶ ይበሃል፣ ይበሃል፣ ከምኡ ይበሃል። ብተግባር ክንሪኦ ከለና ግን እሳቶም እቶም ከምኡ ዝብሉ ይኸፍኡ፣ ንጓል ኣንስተይቲ ከብልዋ እንከለዉ ማለት እዩ። ሕጂ ሕሰብዎ፣ ደቂ 10 ዓመት ጀሚረን ኣብዚ ንሪኤን ማለት እዩ። ሕጂ ኤውሮጳ ጥራይ ክንብል ኣይንኽእልን ኢና ኣብዚ እዋን እዚ። ኣብ ኩሉ ረቢ ይስተረና። ኣብ ኩሉ ዓለም፣ ኣብ ኣስላማይ ወላ ኣብ ዘይኣስላማይ፣ ኣብ ኩሉ እዚ ፊትና እዚ በጺሑ ዘሎ፣ ማንም ወላዲ ምንም ክገብር ኣይክእልን ማለት እዩ። ስለዚ እንታይ እዩ ንዓኣ ዝከላኸለላ? ኣወለን ቀዳማይ ነገር ብንእሽተኣ እንከላ ኣብዚ ጋና ደቂ ክንደይ ዓመት ከለዋ መስለኩም ኣብ ቤት ትምህርቲ ደቅና ምሂሮመን መከላኸሊ ክጥቀማ ከም ዘለወን? እንድዒ ምናልባት ራብዓይ ክፍሊ፣ ሓምሻይ ክፍሊ ኣይዝከረንን ደቀይ፣ ከምኡ ራብዓይ ክፍሊ፣ ሓምሻይ ክፍሊ ምናልባት ኣብኡታት ጀሚሮም ጌጋ ክለኣለይ ኣብዚ ዓዲ፣ ነዊሕ እዋን ገይሩ ሕጂ ሽዑ ኣትሒዞም እዮም ምሂሮመን። ከምኡ ምሂሮመን ክመጹ እንከለዉ ናይ ግድን ክመሃራ ኣለወን ድን ግን ከምዚ እንድሕር ኬድኪ መከላኸሊ ከም ዝግበሪ ኣብ ቤት ትምህርቲ ኣሎ እንድሕር ደልያ ክተምጽእ፣ ምኽንያቱ ኣብ ቤት ትምህርቲ ነርስ ኣላ። ኣብዚ ዓዲ ቤት ትምህርቲ skolsköterska ትበሃል ማለት እዩ። ናይ ቤት ትምህርቲ ነርስ ትበሃል ኣላ። እዚ ስራሓ ማለት እዩ። ንዝሓመመ እውን ትሕግዝ እንድያ። ግን እቲ ቀንዲ ብዛዕባ እዚ ኸኣ፣ ብዛዕባ ሴክሶሎጊ ትምህርቲ ይህብዎም። ጋና ብእዋኑ እንከለዉ ጀምራ እዩ። ወላ ሓንቲ ሽግር የብሎምን ማለት እዩ። ሕጂ እስልምና ግን እንታይ እዩ ዝደሊ? ጋና እቲ ዕድመ ናሃታ እስከ ካብ 10 ዓመት ድዩ፣ ካብ 15 ዓመት ድዩ? 15 ዓመት እኳ ነዊሑ ጠብዓን ኣብዚ ኤውሮጳ ጋና 10 ጓል፣ 9 ጓል ክንደይ ዓመት ከላ ትጅምር ምስቶም ዕብይ ዝበሉ ማለት እዮም። ሽዑ ትሒዛ ከኒና መከላኸሊ ናይ ጥንሲ ክትከላኸል ክትወስድ ሓደ ሕሰብዎ። ተኣካላ እንታይ ከም ዝኸውን ዘሎ። ካልኣይ ድማ እንድሕር ጠኒሳ ከዓ ከይዳ ኣቦርሽን ክትገብር ጥንሲ ክተውርድ ኣለዋ። እዚ ንመን እዩ ዝጎድእ? ነታ ጓል ኣንስተይቲ ዶ ኣይኮነን ዝጎድኣ? እንታይ ይጠቕማ? እንታይ ይጠቕማ? ክንደይ ኣለዋ ቆልዑት ብንእሽተአን ዝጠነሳ ከማነይ ወለደን ተቐበልዎን ከማነ ኣለዉ እዮም ኣብዚ። ሕጂ እንታይ እዚ እቲ ነፃነት፣ እቲ ነፃነት ኣብቲ ቁም ነገር ነፃነት ተኾነ እምበር ኣብ ዘይ ቁም ነገር ነፃነት ተገበሩላ ወላ ሓንቲ ጠቕሚ የብላ። ነታ ጓል ኣንስተይቲ ብዙሕ እዩ ዝጎድኣ ብጥዕናኣ። ንምንታይ ከንኢ፣ ምስትን፣ ምስትን፣ ምስትን ጋና ብንእሽተኣን ከላ፣ ህይወታ እንታይ ሽሙ ዝኸውን? ልክዕ፣ እቲ ሰብ እንታይ እዩ ዝብል? ናሃታ ሙትዓ እንድዩ። እወ፣ ናሃታ ሙትዓ እንድዩ። ግን፣ ኣብ ዘይ እዋኑ ክኸውን ከሎ ከማን ንሳ ጓል ኣንስተይቲ እቲ ወዲ ተባዕታይ ሲሪየስ ዘይወስዳ መፃወቲ እዮም ዝገብርዎን ማለት እዩ። ወዲ ተባዕታይ ከዓኒ እንድሕር ሓላፍነት ዘይወስድ ኮይኑ፣ ኣነ እሳቶም ምስ እኮ ከምኡ ናብርኦም ስለ ዝኾነ እቶም ሃይማኖት ዘይብሎም ወላ እቶም ኤውሮጳውያን ከምኡ እንተግብሩ ኣይኽፍኣሎምን እዩ። ድሓር መጠረሽትኡ ወላ ከምኡ ገይሮም፣ ኣነ ናቶም ከዓ ዝገርመኒ ንበል ብዕርክነት ሒዝዋ ፀኒሑ ንምንታይ ዓርኪ ካልእ ሒዛ ኢሎም ብዛዕባ እኳ ሕማቕ ኣይዛረቡን እዮም። ምክንያቱ ኖርማል እዩ ብኣቶም ተቐቢሎሞ እዮም። እቲ ኮንሴፕት ብምሉእ ተቐቢሎሞ እዮም። ሕጂ ኣብ ናህና ዘሎ እዩ ዝኸፍአ። ኣብቲ እስላማይ ወይ ኣብቲ ነፃነት ዝብል ዓዲ ዝብሉ ኣብ ዓዲ እስላም ድዩ፣ ኣብ ዓዲ ዓረብ ድዩ፣ ኣብ ዓድና ድዩ፣ ኣብ ኩሉ እዚ ዘሎ ነፃነት ክብሉ ይፀንሑ እሞ ሓደ ወዲ ዓርኪ ሒዝዋ ይፀንሕ። ሓበሻ ንበል፣ ብሓበሻ እንተኮይንና ማለት እዩ። ዓርኪ ሒዝዋ ይፀንሕ፣ ክምርዖ ከሎ ግን እንታይ እዩ ዝገብር? ጋና ማንም ሰብ ዘይተንከፋ፣ ጓል ዝኾነ እሱ ቀዳማይ እቲ ፊፅ ዝብል ነበረ ዕዋላ ወዲ ቀንዲ ንሱ መጀመርታ ዝሓትት ኣይተሓዙለይ፣ ሓቂ ተዘይኮይነ ከዓ ንገሩኒ ኣንቲ መወዳት፣ ትጋገየ ኣለኸ በሉኒ። እሱ ቀንዲ ማንም ዘይተንከፋ ሰበይቲ ሰብኣይ ዝደሊ። ሌ ተነጓላት ከም ድላይካ ተዓብድ ዝነበርካ ምስኣተን ክትፃወተለን ደቂ ሰብ ደይኮናን እየን ደኣ። እንድሕር ከምኡ ኮይኑ ከምቲ እንድሕር እቲ፣ ከምቲ ካልኦት ዝብልዎን ተቐቢልናዮ ዕርክነት ደሓን ዝበሃል እንድሕር ኮይኑ ኣትሊስት ተመርዓዋ። ተዓርኪ ዝወሰድካ ዝገበርካያ ተመርዓዋ። ኣብ ክንደይ ንሕና ሰሚዕና ሓደ ሓደ ዓርኪ ሒዝዋ ዝነበረ ክምርዖ ከሎ በቃ እቲ ሕብረተሰብ ክነግረኩም ኣይክእልን። ዕብድ ዕብድ ከመይ ገይሩ ይምርዓዋ? ኣነ ግን ብጣዕሚ እየ ዘድንቆም እቶም ከምኡ ዝገብሩ ወዳት። ኣስላማይ ኮይኑ ብሕልፊ ጌጋ እንድዩ፣ ዓርኪ ምግባሩ ጌጋ እንድዩ፣ ግን ኣሚናቶ ዕርክነት ጌራ ምስኡ ሓራምን ሓላልን ኩላህና ንፈልጥ ኢና ሓራም ምዃኑ። ሕጂ ኣነ ኣብ ምንታይ እየ ዝብል ዘለኹ? ኣሚናቶ ምስኡ ኸይዳ ስጋብ መጠረሽታ ኸማነ ኣይጠልማን እዩ። መጠረሽትኡ ክምርዐዋ ከሎ ያዕኒ ረብል ዓለሚን ይቐፍረሎም ንኽልቲኦም። ግን ምስኣ እዚ ኩሉ ግዜ ኣሕሊፉ ንሳ እምነት ክንደይ ሂባ ተስፋ ምስኡ ጌራ ክትምርዖ ኢላ ግን ጠንጢንዋ ክኸይድ ከሎ ካልእ ከምፅእ ከሎ ግን ሕሰብዎ፣ ካብ መጀመርትኡ እንታይ ከምኡ ዘግብር ኣለዎ ማለት እዩ። ኣነ እንታይ እየ ክብል ሕጂ ደልየ፣ ነታ ጓል ኣንስተይቲ ተጠንቀቒ፣ ኣይትእመኒ፣ ብሓዳር ዘይደልየኪ ሰብኣይ ኣይትቕረብዮ። ብሓዳር ሰሪየስ ኮይኑ ሓላፍነት ክወስድ ዘይደሊ ዕርክነት ኣይትኺዲ ምስኡ። ብሕልፊ ኣስላማይ እንተኮይኑ እሱ ወላ ክድግፎ እንተበለ፣ ኣብነት ኣነ እቲ ዝፈልጦ ሰብ ከምኡ ዝፈልጦም ሰባት ከምኡ ዝገበሩ ቤተሰቦም ተቃዊሞሞም፣ ከመይ ጌርካ ነዚኣ ትምርዖ፣ ከመይ ጌርካ እንታይ ዶም እንታይ ዶ ኢሎሞ፣ ንኩሉ ቤተሰብ ነፂጎም ተመርዐው ኣለዉ። ሓደ ሓደ፣ ሓደ ሓደ እምበር ብዙሕ ኣይትርኢን ኢኻ። ኢላ መን ረሒማ ረቢ ኣለዉ ሓደ ሓደ። ሕጂ ኣብዚ ኣነ ሕጂ ኣብቲ ኣነ ዝፈልጦ እየ ዝብል ዘለኹ። ኣብዚ ሕጂ ጀነሬሽን ዳሕራይ ዘሎ ዝመፅእ እንድዒ ኖርማል ክኸውን ይኽእል እየ፣ ክሓልፍ ኣይክእልን። ግን በቲ ኾነ በቲ ኾነ ግን ንሕና ሓራምን ሓላልን ስለ ዘግድደና፣ ዝግድሰናን ዘግድደናን ንዓና ስለ ንደልዮ ማለት እዩ፣ ብኡ ስለ ንኣምን ወዲ ሰብ ሓራም ኣይገብርን ማለት ኣይኮነን። ማንም ሰብ ኣብ ሓራም ክወድቕ ክኽእል እዩ። ማንም ሰብ ኣብ ዚና ክወድቕ ክኽእል እዩ። ማዕሱም ዝበሃል የለን። ኣብ ግዜ ሰሓባ ከማነይ ርኢኹም፣ ሰሓብያ ካብ ኣልጋሚድያ ትበሃል ኣብ ዘመን ረሱል ስ ሰለም ዚና ጌራ መፂኣ ንረሱል ስ ሰለም ኢላቶ፣ ያ ረሱሉላህ ኣነ ዚና ጌረ መፂአ ቅፅዓኒ ኢላቶ። እስልምና ግልፂ እዩ። ኣይንገብርን ንሕና ሙስሊሚን ኣይንበድልን ዝበሃል ነገር የለን። ላኪን ረቢ ዝሰተሮ ተሰቲሩ ይቕፅል። እንተኾነ እቲ ከምኡ ዝገብር፣ ወዲ ማለት እዩ ንዓ ሰቲሩ ንነብሱ ሰቲሩ ዳ ይኸብል ዘለዎ እምበረይ፣ ንሳ ዕርክነት ምስኡ ኣሕሊፋ ኩሉ ሰብ ፈሊጡላ እንደገና ገዲፍዋ ክኸይድ ድሓር ካልእ ሰብ ክሓትት ተመፀ፣ ዋ እዚኣ ዳ ዓርኪ እከለ እንድያ ነይራ፣ ዓርኪ ከምዚ እንድያ እንዳበለ ከዓኒ ዕድላ ይዕፀወላ ማለት እዩ። እዚ፣ ክኸውን ዘይግብኦ እዩ። ምክንያቱ ኩሉ ሰብ ክሓስብ ኣለዎ፣ ኣንታ ንስኻ ከምኡ ዝገበርካ ከማን ፅባሕ ንግሆ ጓል ክትወልድ ኢኻ፣ ነታ ጓልካ ከዓ ከምኡ ዝገብር ሰብ ክመፃ እዩ፣ ኣይተርፍን እዩ። افعل ما تشاء كما تدين تدان፣ ሓሊፉ ይፀንሕ። ንስኻ ድላይካ ግበር፣ ፅባሕ ንግሆ ግን ሓሊፉ ከም ዝመፅእ ኣይትረስዕ። ኣብ ነብስኻ ድዩ ኣብ ውላድካ ድዩ ኣብ ውሉድ ውሉድካ ድዩ ኣይፍለጥን እዩ። ስለዚ ክንጥንቀቕ ኣለና እምበር እስልምና መፅያ ማለት እዩ። እንታይ ኢላቶ? ያ ረሱሉላህ ነቂኒ፣ ኣፅርየኒ፣ ተጋግየ፣ ማዕስያ ወዒለ፣ ዚና ገይረ ኢላቶ። ረሱል ዐለይሂ ሰለም ኢልዋ ኪድ ኢልዋ። እንደገና መፂኣ ጥንስቲ ኮይና መፂኣ ማለት እዩ። ጥንስቲ በሊ ኪዲ ወሊድኪ ምፂ ኢልዋ። እታ ታሪኻ ነዋሕ እያ። ወሊዳ መፂኣ ከዓ ኢላቶ፣ ወሊደ መፂአ ኢላቶ። ቆልዓ ሒዛ ወሊደ መፂአ ኢላቶ። እሞ ኪዲ ኣጥብብዮ ነቲ ቆልዓ ስጋብ ጡብ ዝገድፍ ኢልዋ። ጡብ ኣግዲፋ እኽሊ ባኒ ድዩ ወላ እንታይ ኣብ ኢዱ ሒዛ መፂኣ ረእዮ ገዲፉ ኢላቶ። እሱ ረሱል ዐለይሂ ሰለም ብኡ ጌራ ዘይትምለስ ኣይምሓተተላን ነይሩ። ኣብ ፍጹም፣ ምክንያቱ ሰብ ተሰቲሩ ነብሱ ሰቲሩ እዩ። እዚ ኣብኡን ኣብ መንጎን ኣብ መንጎ ረቢ ስለ ዘሎ ሰቲራ ነብሳ ተዘይትምለስ ነይራ፣ ግን ንሳ ናይ ግድን ኢላ ሓቲታቶ ንረሱል ዐለይሂ ሰለም። መጠረሽትኡ ኢላ ወኢላ ምስ በለቶ ማለት እዩ፣ ኻላስ። ምክንያቱ ዝኾነ ፍርዲ፣ ዝኾነ ሕጊ ማለት እዩ፣ ኣብ ፈራዳይ እንድሕር በፂሑ ብእስልምና፣ ኻላስ፣ ናትካ ጉዳይ ኣይኮነን። ንኣብነት ሕጂ ንሳ ኣብ በይና ትሪፋቶ ሰትር ጌራ፣ ተውባ ተጌራ፣ ረብል ዓለሚን የቕፍረላ ማለት እዩ። ላኪን ኣብ ፍርዲ እንድሕር ኣብፂሕካዮ ግን፣ እቲ ኬዝ ካብቲ ናትካ፣ ካብ ኢድካ ወፂኡ ናብቲ እንታይ ሽሙ፣ ኣልሓቅ ኣልዓም ዝበሃል ኣሎ። ናይቲ ዲን ሓቅ ኣልዓም ስለ ዝበፅሐ፣ ናይ ግድን እቲ እንታይ ይኸውን ኣሎ ማለት እዩ? እቲ ሕጊ፣ እቲ ፍርዲ ናይ ግድን መጅራ ክወስድ ኣለዎ፣ እቲ ሕጊ ክውስን ኣለዎ ማለት እዩ። ስለዚ እዛ ሰሓብያ እዚኣ ወይ ድማ እዛ ሰበይቲ እዚኣ ማለት እዩ፣ ምስ እቲ ሓድ ይበሃል፣ ኣልሕዱድ ይበሃል። ዚና ክትቅፃዕ ከለኻ ሓድ ምን ሕዱድ ይበሃል ማለት እዩ። ንምንታይ ኢና ንደልዕሎ ዘለና ንእግሪ መንገድና? ብናይ መርየም፣ መርየም ኢላ ኣነ ፈፂመ ሰብኣይ ርእየ ይፈልጥ፣ ብድንግላ ከም ዝወለደት፣ ሰብኣይ ተንኪፍዋ ይፈልጥ፣ ረብል ዓለሚን ተኣምር ክገብሮ እንከሎ። ሕጂ እዛ ምስ ተረጀመት፣ ምስ ሞተት ማለት እዩ፣ እቲ ሰብ ኣብ እስልምና፣ ኣብ እቲ ካልእ ሰብ ኣብ እስልምና ንሰበይቲ ይረጅም፣ ንሰበይቲ ጥራይ ይረጅም ገይሩ እዩ ዘምፅኦ። ኣይኮነን። ንዝበደለ ሰብኣይን ሰበይትን እዩ ዝርጀሙ። እዚ ከዓ ሓደ ሓፍቲ ሕጊ ኣብ ቁርኣን ዘሎ ዘየሕፍረና ኣይንሓፍረሉን ኢና። ለኣኑ እንድሕር ተረዲኡና ንምንታይ እዩ ወኣብ እስልምና ኸኒ እዩ ዝኩሉ ዓመታት ረጅም ክንደይ ግዜ ተገይረ እንድሕር ፈሊጥና ኣይምገረመናን ነይሩ። ላኪን መፅረይ እዩ። ልክዕ ከምዚ ረመዳን ኣብ ዓመት ሓንሳብ ንወሃብ ዘለና ንክነፅሪ ዘንብና፣ ኣጅሪ ንክንውስኸሉ፣ ኣብቲ ሓድ ዝወፀ ከዓ ሰኺሩ ድዩ ብናሃቱ ሕዱድ ኣለዎ፣ ሕጊ ኣለዎ። ዚና እንተገይሩ ከዓ ሓድ ኣለዎ ዝግበሮ። እዚ ከዓ እቲ መንግስቲ ወይ ድማ እቲ ወልይ ኣምሪ ዝገብሮ፣ ሙሽ ማንም ዝተራ ሰብ ዝኾነ ዝገብሮ ኣይኮነን። ኣልሙሂም እዚኣ ሰበይቲ እዚኣ ከምኡ ተገይሩላ፣ ክሃርምዋ ከለዉ ብእምኒ ማለት እዩ። ሓደ ካብቶም ሰሓባ ደም ናሃታ ናብቲ ክዳኑ መፂኡ ተፃሪፉ ማለት እዩ። ያዕኒ ሕማቕ ፀርፊ ተፃሪፉ። ረሱል ዐለይሂ ሰለም ሰንቢዱ ኢልዎ፣ ስማዕ ኢልዎ፣ ናይ እዚኣ ሰበይቲ እዚኣ ተውባ ኢልዎ። እዚኣ ተውባ ማለት ናብ ረቢ ተመሊሳ ተውባ ዝገበረቶ ኢልዎ። ንመዲና ዘሎ ህዝቢ ብምሉኡ ተዝብተን ነይሩ ወይ ተዝካፈል ነይሩ ምኣኸሉ ነይሩ ኢሉ። ስጋብ ክንድዚ ፀፊፋ ፀርያ ተውባ ጌራ መፅያ። በቃ መቕፃዕቲ ብዱንያ ይሕሸኒ ኢላ መሪፃ ማለት እዩ። ስለዚ ንሕና እንታይ እዩ ክንመሃረሉ ኣለና ኣብዚ ከምዚ ኩነታት? እታ ጓል ኣንስተይቲ እውን ወዲ ተባዕታይ ኣሚና ብዘይ ዓቕዲ ከይገበረላ ክትኣምን ከም ዘይብላ። ኩላትና ጓል ኣንስተይቲ ከዓ ብጣዕሚ ስምዒታዊት ስለ ዝኾነት፣ ሓደ ወዲ ፈትየኪ እንድሕር ኢልዋ ብቐሊሉ ክትከይድ ስለ ዝኽእል፣ እቲ ወዲ ተባዕታይ እዩ ረቢ ክፈርሕ ዘለዎ። ወዲ ተባዕታይ ክፃወተላ ኢሉ ካብ መጀመርታ፣ ከምኡ ዝገብሩ ኣለዉ። ተፃዊቶም ንክኸዱ ብዙሕ ነገር ብዕልግናን ብዙሕ ነገር ሽግር ዝገብሩ ሰባት ኣለዉ ማለት እዮም። ረቢ ይሳማሐዮም፣ ግን ረቢ ዝርኢን ዝሰምዕን ስለ ዘሎ፣ ስቕ ኢሉካ ዝሕለፍ ኣይኮነን። ሕጂ ከምኡ ምስ በለት ማለት እያ፣ ኣነሲ ሰብ ኣይተንከፈንን፣ ከመይ ገይረ ኣነ ቆልዓ ክወልድ ይኽእል ኢላቶ ማለት እያ። መርየም ድሕሪኡ እንታይ ኢልዋ? قالت أنى يكون لي غلام ولم يمسسني بشر ولم أك بغيا። በቕያ ማለት እንታይ ማለት መስለኩም? ያዕኒ ሕማቕ ስራሕ ትሰርሕ፣ ነብሳ ትሸይጥ፣ ናፍትን ናፍትን ትኸይድ፣ እዚኣ ባቕያ ትበሃል። ያዕኒ ዚናን በቕይን ከማን ይፈላለ እዩ። ዚና ንኣብነት ሓደ ግዜ ተጋግዩ ሰብ ከብል ይኽእል እዩ፣ ግን ኮንቲኒዋሊ ዝገብሮ ሰብ ግን ንኣብነት ከምዚ ነብሰን ዝሸጣ ወይ ድማ ካብቲ ናፍቲ፣ ካብቲ ናፍቲ፣ ካብቲ ናፍቲ ብሓራም ትኸይድ እንድሕር ኮይና፣ እዚኣ ባቕያ ትበሃል። በቓ እዩ እዚ ሕማቕ ስራሕ በቃ። ያዕኒ ሓደ ግዜ ተጋጊኻ ከይሓሰብካዮ ወዲቕካ ኣብ ሕማቕ ትምለሰሉ ከማነይ ኣይኮነን። እዚኣ ያዕኒ ከምዚ ፕሮፌሽናል ዝገብርኦ ዓይነት ከምኡ ከማን እዚአን በቓያ ይበሃሉ ማለት እዮም። ولم أك بغيا ኢላ፣ ኣነስ ከምኡ ይኮንኩን፣ ከመይ ገይረ እየ ከምዚ ኢለ ዝወልድ ኢላቶ ማለት እዩ። قال كذلك قال ربك هو علي هين ولنجعله آية ورحمة منا وكان أمرا مقضيا። በቃ ኢልዋ ረቢ ልዓለሚን። እዚ ኩሉ ንዓይ ኩን ፈየኩን ስለ ዝብል ስለ ዝከኣሎ ጎይታ ክገብሮ እየ እዚ ጉዳይ እዚ ኢሉ أمرا مقضيا ተኣዘዘ፣ ተወሰነ፣ ተእዛዝ እየ ሒዘልኪ መፅየ ዘለኹ ኢልዋ ማለት እዩ። كان أمرا مقضيا فحملته። ሽዑኡ እንታይ ይብሉ ማለት እዮም ዑለማ ንመርየም ማለት እዩ። وكانت إذ تخرج من المسجد في زمن حيضها أو الحاجة ضرورية لا بد منها من استسقاء أو تحصيل غذاء، فبينما هي يوما قد خرجت لبعض شؤونها وانتبذت، أي انفردت وحدها شرقي المسجد الأقصى، إذ بعث الله إليها الروح الأمين جبريل عليه السلام فتمثل لها بشرا سويا። ጅብሪል መፂዋ ማለት እዩ። رأته قالت إني أعوذ بالرحمن منك إن كنت تقيا። እንታይ ማለት እያ? قال أبو العالية علمت أن التقى دون نهيا። እንታይ ማለት እዩ نهيا ከዓኒ? بالضم واحدة النهى وهي العقول። እንታይ ማለት እዩ? لأنها تنهى عن القبيح። እንታይ ማለት እዩ? እስኻሲ ሓንጎል ዘለካ ዓቕሊ ዘለካ ሰብ ተኾንካሲ መቸም ንዓይ ሕማቕ ኣይትገብረንን። ምክንያቱ ምስ መፃ ማለት እዩ ሕማቕ ዝገብራ መሲልዋ ፈሪሓ ማለት እዩ። ኢልዋ ኣነ ጅብሪል መላኢካ እየ፣ ረቢ ኣዚዙኒ እየ መፅየ ዘለኹ ኢልዋ ማለት እዩ። ምክንያቱ ኣብቲ ፔሪየድ ክትከውን ከላ ኣብ ሓደ ሓደ ነገር ክተምፅእ ከላ ትወፅእ ነይራ ማለት እያ። ካብቲ መስጂድ ትወፅእ፣ ካብቲ ማዕበድ ትወፅእ። እንደገና ከዓኒ እቲ ሪጋ ናሃታ ክኸውን ከሎ እቲ መስጊድ ከዓ ተፅርዮ ከምቲ ልክዕ ከምቶም ካልኦት ማለት እዩ። ስለዚ እንታይ ኢሎም ማለት እዮም ክፍስርዎ እንከለዉ ዑለማ፣ أي خاطبها الملك قائلا إنما أنا رسول ربك، أي لست ببشر ولكني ملك بعثني الله إليك لأهب لك غلاما زكيا ከም ዝበልናዮ ማለት እዩ። ولدا زكيا قالت፣ እንታይ ማለት እዩ? قالت أنى يكون لي غلام، أي كيف يكون لي غلام أو يوجد لي ولد ولم يمسسني بشر ولم أك بغيا። ሰብ ኣይተንከፈንን፣ أي ولست ذات زوج وما أنا ممن يفعل الفاحشة። ሕማቕ ዝገብር ሰብ ከዓ ኣይኮንኩን፣ ሰብኣይ ድማ የብለይን። ረቢ ልዓለሚን ኢልዋ። قال كذلك قال ربك هو علي هين ከም ዝበልናዮ ማለት እዩ። أي فأجابها الملك عن تعجبها من وجود ولد። ምክንያቱ ገሪምዋ ማለት እዩ። ከመይ ገይሩ ይኾነ ለይላ? كذلك قال ربك፣ ረቢ ከምኡ ኢሉ ወሲንዎ። وعد أنه سيخلق منك غلاما ولست بذات بعل ولا تكونين ممن يبغين። يعني ሕማቕ ኣይትገብርን፣ ሰብኣይ የብልክን፣ ግን ረቢ ልዓለሚን ቆልዓ ክበኪ ኢልዋ። هو علي هين፣ ረቢ ልዓለሚን ቀሊል እዩ ንዓይ ዝብል ማለት እዩ። ልክዕ ከምቲ ኣደም ዝኸለቀ ማለት እዩ። ረቢ ንዓይ ቀሊል እዩ። أي هذا سهل عليه ويسير لديه فإنه على ما يشاء قدير። ረቢ ልዓለሚን على كل شيء قدير ማለት እዩ። ኩሉ ነገር ይከኣሎ። وقوله ولنجعله آية للناس፣ ረቢ ልዓለሚን ከዓ እንታይ ኢልዋ? ነዚ ዒሳ ሲ ተኣምር ክንገብሮ ኢና፣ ኣያ ክኸውን እዩ። أي ولنجعل خلقه والحالة هذه دليلا على كمال قدرتنا على أنواع الخلق، فإنه تعالى خلق آدم من غير ذكر ولا أنثى، وخلق حواء من ذكر بلا أنثى، وخلق عيسى من أنثى بلا ذكر، وخلق بقية الخلق من ذكر وأنثى። ሕጂ እቲ ኣፈጣጥራና ረቢ ልዓለሚን ክፈጥረና ከሎ ተፈላለየ ዓይነት ገይሩ ፈጢሩና ምዃኑ ዝገልፀልና ማለት እዩ። ሸር በልዎ ኢኹም ኣሕዋት፣ ሸር በልዎ ይበልኩም ሎማዓንቲ ንኩሉ ሰብ ሓደራ። እንታይ እዩ ሕጂ ኢልዋ? እቲ ረቢ ልዓለሚን ሲ ተኣምር ክገብሮ ዝደለየ ብተፈላለየ ዓይነት ኣፈጣጥራ ስለ ዝፈጠረ ነጊርዋ ማለት እዩ። ረቢ ልዓለሚን እዚ ንዓይ ቀሊል ነገር እዩ ኢልዋ ማለት እዩ። እቲ ቁድራ ናሃተይ ከርኢ ስለ ዝደለኹ ኢሉ ረቢ ልዓለሚን ነቲ ሰብ ወዲ ኣዳም። ምክንያቱ ኣፈጣጥራ ኣደም ክፈጥር ከሎ ካብ ጭቃ ፈጢርዎ፣ ካብ ብዘይ ኣቦ ብዘይ ኣዶ ማለት እዩ። ሓዋእ ክፈጥራ እንከሎ ካብ ኣደም ተፈጢራ፣ ካብ ሰብ ማለት እዩ። ካብ ህይወት ዘለዎስ ህይወት ዘለዋ ተፈጢራ ማለት እዩ። ሓዋእ ትበሃል ከዓ ንዑ እያ። ሂዋን ትበሃል ህይወት ስለ ዘለዎ ካብ ህይወት ስለ ዝመፀት ንሳ ማለት እዩ። ቀፂሉ ከዓኒ ንዒሳ ዓለይሂ ሰላም ብዘይ ኣቦ በደ ጥራይ ተወሊዱ ማለት እዩ። እንደገና ከዓ ንሕና ደቂ ኣዳም ኩላትና ድማ ካብ ኣቦን ካብ ኣደን ተፈጢርና። ስለዚ እቲ ኣፈጣጥራ ንባዕሉ ከማነይ፣ እዚ ንባዕሉ እዚ ተኣምር እዚ ከማንሲ ረቢ ክንደየናይ ዓዚም ከም ምዃኑ ስብሓነሁ ወተዓላ ክንመሃረሉን ክንፈልጠሉን ዝግበአና ማለት እዩ። ረቢ ልዓለሚን ብኩሉ መንገዲ ክንደየናይ ረቢ ልዓለሚን ያዕኒ ቃድር ከም ምዃኑ፣ ዓዚም ከም ምዃኑ ጀለ ጀላለሁ ብተፈላለየ፣ ምክንያቱ ወዲ ሰብ ብተፈላለየ ምሳሌ ክርዳእ ይደሊ ማለት እዩ። እዚ ሓደ ካብቲ ተኣምር ዝገበሮ ናይ መርየም ወዒሳ ዓለይሂ ሰላም ማለት እዩ። وقوله رحمة منا፣ እንታይ ማለት እዩ? أي نرحم به العباد بأن يدعوهم إلى الله في صغره وكبره وفي طفولته وكهولته، بأنه يفرد الله بالعبادة وحده لا شريك له، ويتره عن اتخاذ الصاحبة والأولاد والشركاء والنظر والأضداد والأنداد. ሕጂ ንምንታይ እዩ ረቢ ልዓለሚን ከዓ? ምክንያቱ ዒሳ ወዲ ረቢ እዩ፣ ዒሳ ረቢ እዩ ዝብሉ ሰባት ስለ ዘለዉ ስለ ዝፈልጥ፣ ረቢ ልዓለሚን ከዓ ከም ዘይኮነ፣ ዒሳ ፍጹም ከምኡ ከም ዘይኮነ ዝገልጽ እዩ እዚ ቁርኣን እዚ። እንታይ ኢሉ ካብ መጀመርታ ክገልጸልና ከሎ ማለት እዩ፣ ብዛዕባ እቲ ናሃታ ምስ ክትወልድ ከላ ክንገልጾ ኢና ዳሕራይ ጠብዓን፣ ምስ ተዛረበት ማለት እዩ። ንሱ እንታይ ኢሉ፣ ንሕርሲ ምስ መጻ ምስ ከደት ማለት እዩ። እቲ መጨረሻ እንታይ ይብል ማለት እዩ? قال إني عبد الله آتاني الكتاب وجعلني نبيا። ብዛዕባ ነብሱ ክገልጽ እንከሎ መጻ ቀሲልና ክንበጽሖ ኢና። ምክንያቱ ንምንታይ እዩ ከምኡ ኢሉ? እዚ እቶም ብዛዕባ ዒሳ ዝጠራጠሩ ዘለዉ፣ ብዛዕባ ዒሳ ረቢ እዩ፣ ወዲ ረቢ እዩ፣ መጠረሽትኡ ጌታ እዩ ኢሎም ዘቕምጥዎ ዘለዉ፣ ዒሳ ወሪድዎ ላ ወዲ ረቢ ይኮነ፣ ወላ ጎይታ ይኮነ፣ ወላ ኣይኸለቀ፣ ከም ማንም ወዲ ኣዳም ረቢ ልዓለሚን ብተኣምር ገይሩ ካብ ኣደ ሓንቲ ካብ ድንግል ዝኾነት ከማን ዝወለደት ከይትኸውን። ስብሓንላህ፣ ረእይዎ እቲ ዒብራ፣ እቲ ሕክማ እሞ ረእይዎ። ንምንታይ እያ ድንግል ኮይና መርየም? ድንግል ተዘይትኸውን ነይራ፣ ካብ ካልእ ሰብኣይ ወሊዳቶ ኣይትበሃልን? መን ይኣምና? እስከ ንገሩኒ። መን ይኣምና? ዝኣምና ኣይትረክብን። ሕጂ ንሕና ሓንቲ ድንግል ጓል መጺኣ ስቕ ኢለ ጠኒሰ ተበላትና ንኣምና ዶ? ኣይንኣምናን። ማንም ኣይኣምናን እዩ። ከመይ ገይሩ? ኣብዚ እዋን እዚ ከዓ ናይ ተኣምር ናይ ከምዚ ሙዕጂዛ ግዜ ረቢ ልዓለሚን ከምጽእ ይኽእል እዩ። ግን ከምቲ መርየም ዝኾነቶ ስጋብ ሕጂ፣ ወላ ካብ መርየም ትኾነቶ ግዜ ጀሚሩ ስጋብ ሕጂ ሓንቲ ሰበይቲ ድንግል ኮይና ጠኒሰ ወሊደ ዝበለት ኣነ ኣብ ታሪኽ ዝፈልጥ ሰብ የለን። ክርከብ ይኽእል ከምዚ ጠኒሰ ነዊሕ ግዜ ሽግራት ካብ ሰብኣየን ገለመለ፣ ግን ድንግል ጓል ኮይና ወሊደ ኢላ ቆልዓ ዘርአየት ስጋብ ሕጂ ተራእየን ብጀካ መርየም ረዲየላሁ ዓንሃ ወዒሳ ዓለይሂ ሰላም ማለት እዩ። ሕጂ እቲ ድንግል ምዃና ተኣምሩ ነዚ እዩ ከማነይ ምስኡ ተወሳኺ ማለት እዩ። ንዑ እዩ ከዓኒ ሓደ ኣስላማይ ጓል ኣንስተይቲ ድንግል ኮይና ትጸንሖ ማለት እዩ። ሕጂ እቲ ዓንተዎ ክብለኩም ዝበልኩ ብኡ ክውድኦ እየ እንሻኣላህ ከይነውሕ መታን። ሓደ ኣሜሪካዊ ኣብ ሓደ ዓዲ ማለት እዩ ከለኹ ኣነ፣ ክምርዖ ደልዩ ኣስላመይቲ ክምርዖ ደልዩ ማለት እዩ። ኣልሚሂም መጠረሽትኡ ንሕና ንሕግዞ ማለት እዩ። ኣብ ሓደ ዓዲ እዩ፣ ብዓዲ እስላም እዩ። እሱ ኣሜሪካዊ እዩ፣ ኣስሊሙ እዩ። ሕጂ ይድወል ኣሎ ወላ እንታይ ማለት እዩ? እስከ ኣይተደወለን። ኦኬ። ኣሜሪካዊ መጺኡ ቅድሚ ሕጂ ተመሪዑ ነይሩ፣ ውላድ ኣለዎ። እንደገና ከዓኒ ካብተን ኣስላም ኣሕዋትና ይምርዖ ማለት እዩ። ሕጂ ስብሓንላህ፣ ኣይፈልጡን ማለት ኣይኮነን፣ ግን ስለ ዘይርከብ ኣብቲ ዱኽላ እንታይ ኮይኑ መስለኩም? በቃ፣ ምንም ክገብር ኣይከኣለን ኣብቲ መጀመርታ መዓልቲ ለይቲ ማለት እዩ። ምክንያቱ እቶም ሰባት ዝፈልጥዋ ዝነበሩ ማለት እዮም፣ ዘመርዐዋ ሰባት፣ ጥዑይ ኖርማል ሰብ ኢሎም እዮም ኣመርዕዮማ፣ ዝፈልጥዎ ነገር የብሎምን። ሕጂ መፂኣ ንሳ ወላ ሓንቲ ክገብር ኣይከኣለን ምስ ተባሃለ ማለት እዩ፣ ኣብቲ ርክብሲ ጓል ኮይና ምንም ክቐርባ ኣይከኣለን። ሕጂ እንታይ ኮይኑ ስብሓንላህ ዝገርመኩም፣ ምስ ፈለጡ ማለት እዮም፣ እቶም ሰባት ተረዲእዎም፣ እቶም ደቂ ተባዕትዮ ወሲዶም ኣረዲኦሞ ማለት እዮም። እሱ ኣይፈልጥን እዩ፣ ፈፂመ ርአ ኣጋጢሙኒ ኣይፈልጥን ኢሉ፣ ጓል ብጓላ ረኺባ ኣይፈልጥን ኢሉ። ያኒ ኣስላማይ ኣይነበረን፣ ምስ ክንደይ ኣንስቲ ከይዱ ኣሎ፣ ኣብኦም ኣብቲ ኣብ ኣሜሪካ ከማን ኢሎም ሓኪም ከይዶም፣ ብሓኪም ከይደን እዮም ዘልግስኦ። ሕጂ ንዑ ሓድሽ ነገር እዩ፣ ኣይፈልጦን እዩ ማለት እዩ። ድሕሪኡ እቲ ቴክኒክ ማለት እዮም ከመይ፣ ምክንያቱ እሱ ይጎድኣ ኣለኹ እንዳበለ እንዳፈርሐ ይገድፋ ነይሩ ማለት እዩ። ክጎድኣ ኣይደለየን። ምክንያቱ እቲ መጀመርታ ለይቲ ጓል ኣንስተይቲ ዝኾነት ጓል ኣንስተይቲ ዝኾነ ቃንዛ ናይ ግድን ብኪር ስለ ዝኾነት ካብ ጓል ናብ ጓል ይፈላለ እዩ፣ ግን ዝኾነ ቃንዛታት ትሕልፍ እያ ማለት እዩ። ሕጂ ክትቆንዞ ከላ ንሱ ይጎድኣ ኣለኹ እንዳበለ ገዲፍዎ። ኣልሙሂም መበል ካልኣይ ለይቲ ሳልሳይ ለይቲ ምስ ኣበለ ይምዕድዎ እቶም ሰብኡት ማለት እዮም። ከምዚ እንድሕር ኮይና ጓል እኮ ከምዚ ክትገብር ኣለካ ገለ ምስ በልዎ፣ ስብሓንላህ መጠረሽትኡ ተፈሪጆም ማለት እዩ። ንሕና ብጣዕሚ ገሪሙና፣ ምክንያቱ ኣነ ኣይፈልጥን እየ ኢሉ፣ ሰሚዐ ኣይፈልጥን። እዚኣ ደሞ ጓል ስለ ዝኾነት እኮ እያ፣ ምስ ሰብኣይ ተራኺባ ኣይትፈልጥን። ኢሎም ገሊፆምሉ ማለት እዮም። ሕጂ እንታይ እዩ ዘርእየና ኣብ እስልምና? እዚ ሓደ ካብቲ ንኮንትሮል ንደቂ ኣንስትዮ ዘይኮነ፣ ምክንያቱ እዚ ከማነይ ኣብቲ ሰብኣይን ሰበይትን ዝተርፍ ነገር እዩ። ከምዚ ብዓድና ዳስ መሊእኻ ኣኪብካ ኣብ ኣፍ ደገ ጠጠው ኢልካ ምፅባይ፣ እዚ ኣስለን ባህሊ ዳ እምበር እስላማዊ ኣይኮነን። ላ የጁዝ። ኣብ መንጎ ሰብኣይን ሰበይትን እንታይ ከም ዝርከብ ማንም ክፈልጥ ከማን የብሉን። ኣባና ግን ተኣኪቦም እስከ ጓልዳይ ኮንትሮል እኳ እዩ። ጓልዳይ ነበረትን ጓል እንታይ ይፈልጡ እንታይ የጋጠማ እዛ ቆልዓ እዚኣ፣ ክንደይ ፀገማት ብቆልዓኣ ከጋጠማ ይኽእል። ቀረባ ቤተሰባ ዝናህታ ዝነበሩ ደፊሮማ ክኾኑ ይኽእሉ። ብዙሕ ሽግር እዩ ዝርከብ። ጓል ኣንስተይቲ ዘይትረኽቦ ነገር የለን። ስለዚ ናይ ግድን ኣይኮነን፣ ወላ ብጓላ እንተዘይፀንሐት ብሕማቕ ከይዳ ማለት ኣይኮነን። ብዙሓት ደቂ ኣንስትዮ እውን ኣብ ሕማቕ ዝወድቃ፣ ብዙሓት ኣብ ተፈላለዩ ብሕልፊ ኣብ ሃገረ ሰባት ዓዲ ክንደይ ዝቐተለወን ደቆም ማለት እዮም። ጓል ኣይተረኸበትን ተባሂላ፣ ደም ኣይረኣናን፣ ኣብ ቀይሕ ጨርቂ ይመፀናን ተባሂሉ፣ ኩለን ደቂ ኣንስትዮ ኣይኮነን ደም ዝፈሰን ሓደ። ካልኣይ ከዓ ብዙሕ ነገር ሽግር ከጋጥማ ይኽእል። እዚ ይኮነን፣ እዚ መወሰኒ ይኮነን። እንድሕር ከም ድላያ ትኸይድ ፍልጥቲ ተነይራ፣ ምስትን ምስትን ትዘውር ተነይራ ዳ እዩ ሓደ ሰብ ደይድገፍ እምበረይ፣ እዛ ሰብ እዚኣ ብሸሪፋ ኮይና ትፍለጥ፣ ግን ሽግር ኣጋጢማ ክኸውን ይኽእል፣ ወይ ድማ ካብተን ደም ዘይፈሰን ክኸውን ትኽእል እያ። ስለዚ ብኸምኡ ከማን ክንደይ ደቂ ኣንስትዮ ተዘለማ ኣለዋ። እንሻኣላህ ኣብዚ እዋን እዚ ተስፋ ንገብር። መቸም ሎሚ እኳ ኣኪድ ደሓን እዩ፣ ከምዚ ናህና ጀነሬሽን ዝነበረ ኣይኮነን። ናህና ጀነሬሽን ዝነበረ እኳ ወላ እኳ እቲ ሰብኣይካ ተዘይተገደሰ እቲ ቀረባ ናሃትካ ክፈልጥ ይደሊ። ስብሓንላህ፣ ንሕና ያዕኒ ንሽግር ኢና በቃ ብጣዕሚ ነቋምት። ከማን ሰላም ረቢ ይግበረሎም፣ ወላ ዝኾነ ይኹን ድሕሪ ሽግር ኣልዩስ ኣብ ክልቲኦም ይዕፀዎ ይድፈንዎ የለን እኳ። ኢላ እንታይ ሽሙ ክንገብር ኣለና። እዚ ከዓ ሕማቕ ጠባይ እዩ። ምክንያቱ እዞም ሰብ እዚኦም ወላ እኳ ደኣኒ ብኸምኡ ፀገም ኣጋጢምዋ ይርከባ ደኣ እምበር ብጣዕሚ ተሰማሚዖም ክኾኑ ይኽእሉ፣ ተፋትዮም ክኾኑ ይኽእሉ። እንታይ ኣለዎ እቲ ሕብረተሰብ ኣብ ከምስታት ዝኣቱ? እዚ ፕራይቬት ናይ ክልቲኦም ናይ ሰብኣይን ሰበይትን እዩ። እዚ ሰብ እዚ ፈትይዋ ይኸውን፣ ንምንታይ ካልእ ሰብ መፂኡ እንደገና ኣትዩ ከምዚ እንድዩ ከምዚ እንድዩ ዝገብር ማለት እዩ። ስለዚ ካብ ኩሉ መቸም ጥዕም ጥዕም ኣቢልናዮ ተስፋ ገብር፣ ያዕኒ ካብቲ መውዱዕና እውን ኣይወፀናን፣ ላኪን ከምዚ ይመስል ማለት እዩ። ናይ መርየም ብከምዚ መልክዕ ወሊዳ ረብል ዓለሚን ተኣምር ይኹን ኢሉ ከምዚ ቢልዎ። ሕጂ ክትወልድ እንከላ፣ ጥንሲ ወዲኣ ክትወልድ እንከላ ከዓኒ እንታይ ከም ዘጋጠማ ከመይ ከም ዝኾነ ከዓኒ ኣብ ቀጻሊ ክንቅጽሎ ኢና እንሻኣላህ ተዓላ። ጠብዓን ኣብ መጻኢ እውን እንሻኣላህ ክልዕሎ እየ። ሸር በልዎ ኣሕዋት። ዲዳት ብዛዕባ እዚ ናይ እዚ ተኻትዖ ብዙሕ መፅሓፍ ብዙሕ ክትዕ ኣሕሊፉ እዩ ምስ ብዙሓት ኣቕሽሽትታት ኣብ ዓለም ማለት እዩ። ወላ ኣብ ስዊድን መፂኡ ነይሩ ይዝከረኒ። ኣብዚ እውን ተኻቲዑ ኮይዱ ረቢ ይርሓመሉ። ብጣዕሚ ናይ ዲዳት እቶም ኣብ ከምዝታት ዝካትዑ ሰባት ናይ ብሓቂ ካብ ዲዳት ብዙሕ ትምህርቲ ክመሃሩ ይግብኦም። ኣቀራርብኡ፣ ክእለቱ፣ እቲ ማስረጂ ኣወዳድቕኡ፣ እቲ ረስፔክት ዝነበሮ ንሰብ ኣዘራርባ፣ ፍጹም ብሕማቕ ተዘሪቡ ብሕማቕ መሊሱ ኣይትሪኦን ኢኻ። እንታይ ደኣ ኮንፊደንስ ነይርዎ በቲ ናይ ዲኑ፣ በቲ ናይ ዝፈልጦ ናሃታቶም ከዓኒ፣ ምክንያቱ እሳቶም እቲ ክትዕ ከዓ ሓድሽ ነገር ስለ ዘይኮነ ካብ ቀደም ስለ ዝነበረ። ሕጂ ናሃቱ መፅሓፍ ዒሳ ዓለይሂ ሰላም ፊል ቁርኣን ዝብል ዝገለፆ ማለት እዩ። ኢሉ፣ إن المسيح لا يعلم أن روح المحبة الصادقة التي يبديها المسلم دائما تجاه عيسى وأمه مريم عليهم السلام تنبع من القرآن، ينبوع إيمانه. إنه لا يعلم أن المسلم لا يذكر اسم عيسى الكريم في كلامه من غير أن يقول حضرة عيسى، بمعنى عيسى الموقر أو عيسى عليه السلام. وكلما ذكر المسلم اسم عيسى عليه السلام غير مقرون بكلمات الاحترام هذه فإنه يعتبر قليل الأدب أو فظ أو همجي. والمسيحي لا يعلم أن عيسى عليه السلام ذكر بالاسم في القرآن الكريم خمس أضعاف المرات التي ذكر فيها اسم محمد النبي، نبي الإسلام صلى الله عليه وسلم، في كتاب الله. ولكي أكون دقيقا، فقد ذكر اسم عيسى عليه السلام 25 مرة في القرآن الكريم، في مقابل خمس مرات ذكر فيها اسم محمد صلى الله عليه وسلم في الكتاب، وأمثلة ذلك: وآتينا عيسى ابن مريم البينات وأيدناه بروح القدس، سورة البقرة. يا مريم إن الله يبشرك بكلمة منه اسمه المسيح عيسى ابن مريم، ኣብ ኣሊ ዕምራን። إنما المسيح عيسى ابن مريم رسول الله، النساء. وقفينا على آثارهم بعيسى ابن مريم، المائدة. وزكريا ويحيى وعيسى وإلياس كل من الصالحين، ኣብ ሱረት ኣልኣንዓም። ኣልቃብ ዒሳ ኸዓ ለቀብ ብሽሙ ተዘከረ ማለት እዩ። وإن كان عيسى عليه السلام قد ذكر بالاسم في خمسة مواضع في القرآن الكريم، إلا أنه خوطب في القرآن أيضا بألقاب تقدير مثل ابن مريم والمسيح وعبد الله ورسول الله، ويشار إلى عيسى عليه السلام بأنه كلمة الله وروح الله وآية الله، وبالعديد من نعوت الشرف الأخرى الدالة على الامتياز المنتشرة خلال 15 سورة مختلفة من سور القرآن. إن القرآن الكريم ليكرم هذا الرسول العظيم، ولم يقصر المسلمون على مدى 14 قرنا من تكريمه، ولا يوجد في القرآن كله ملاحظة واحدة تنتقص من منزلة عيسى أو اعتبارا يعترض عليها حتى أشد المسيحيين تعصبا. ስለዚ እቲ ናይ ሹም ዒሳ ከዓ ከመይ ከም ዝመፀ ካብቲ ዝሓለፈ ኣብ ዝመፅእ ዘሎ ክንዝክሮ ኢና። ግን እንታይ ኢሉ ማለት እዩ ብሓፂሩ፣ ኣብዚ መፅሓፍ እዚ ናይ ዲዳት ኢሉ፣ እቲ ክርስትያን ሲ ኣይርድኦን እዩ። ኣስላማይ ብጣዕሚ ብመሓባ ከልዕሎ ከሎ ዒሳ ዓለይሂ ሰላም ኣልመሲሕ፣ እብኒ መርየም ክበሃል እንከሎ ካብ ፍቕሪ መሓባ ተለዓለ ንሕና ንዓና ነቢና ንፈትዎ ነቢ ካብቶም ኡሉል ዓዝሚ ምዃኑ ኣይርድኦን እዩ። ወብልዓክስ ኣብ ቁርኣን ከማነይ ካብ ናሃቶም ካብቲ መፅሓፍ ቅዱስና ዝብልዎ ሲ ዕፅፊ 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 ኣብ ቁርኣን እዩ ተዘኪሩ ዒሳ። ብሽሙ ተዘኪሩ ብለቀብ። ለቀብ ድማ ንኢ እንታይ ማለት እዩ? ንኣብነት ሕጂ ኣነ ሽመይ ሹም ሱዓድ ተኮይኑ እሙ ፍላን ወይ እሙ ገለ እንድሕር ተባሂለ ለቀብ ይበሃል። ያኒ ክተውፀሉ ከለካ ሹም ካልኣይ ሹም ተወሳኺ ማለት እዩ። ሕጂ ዒሳ ሲ ብሽሙ ተፀዊዑ ኣብ ሓሙሽተ ቦታ ኢሉ ቁርኣን 25 ግዜ ተፀዊዑ ብዒሳ ኣብ ዝተፈላለየ ኣያታት። ረሱል ሰለላሁ ዐለይሂ ወሰለም ሓሙሽተ ግዜ ክዝከሩ እንከሎ ስጋብ ከምዚ እዩ ረሱል ዒሳ ዓለይሂ ሰላም ኣብ ቁርኣን ክቡር ነቢ ምዃኑ። ሓንቲ ብዛዕባኡ ሕማቅ ቃል ትበሃል ኣብ ቁርኣን ወላ እቲ ኣነ እየ ዝበለ ክርስትያን ሙተዓስብ ዝኾነ ሙተሸዲድ ዝኾነ ኣውፂኡ ክረክብ ኣይክእልን እዩ። ብዛዕባ ዒሳ ዘካፍእን ሕማቅ ዝዛረብን ኣይረክብን ኢሉ። ስለዚ ንሕና እቲ ኣልቃብ ናሃቱ ከዓ ከም ዝበልኩኹም እንታይ ይፅዋዕ ማለት እዩ? ኣልመሲሕ ዒሳ፣ መሲሕ መሲያስ ማለት እዩ። ዒሳ ንባዕሉ እንታይ ማለት ትርጉሙ ምዃኑ ክንገልፆ ኢና እንሻኣላህ ተዓላ። ስለዚ ካብዚ ተበጊሱ እዩ ዒሳ ዓለይሂ ሰላም ብጣዕሚ ንፈትዎ ነቢ። መርየም ንባዕላ ናህና ተኣምር ከም ኣደ ኮይና፣ እቲ ሸረፍ ናይታ ጓል ኣንስተይቲ ጓል ኮይና፣ ሸረፋ ትነብር ንዓና ዓቢ ተኣምር እዩ። ኩለን ኣጓልትና ደቅና ካብኡ ብዙሕ ትምህርቲ ክመሃርኦ ዝግበአን ማለት እዩ። ምክንያቱ እቲ ንዓኣ ዝኾና ጥራይ ክትፅበ ከም ዘለዋ። መርየም ብሸረፋ ፀኒሓ ረብል ዓለሚን ዘለኣለማዊ ብቁርኣን ከም ትዝከር ገይርዋ ማለት እዩ። ካብዚ ሸረፍ ዝበልፅ የለን። መርየም ቁርኣን ብዝተቐርአ ኩሉ ግዜ መርየም ሹማ ትዝከር። ስለዚ ከመይ ገይሩ እስልምና ሲን ጓል ኣንስተይቲ ዘናእስ ከምዚ ዓይነት እዚ እንዳዘከረልና? ያኒ ቁሩብ ኣይንሓስብን ኣይነስተንትንን። ስብሓንላህ ኣነ ግርም እዩ ዝብለኒ። ፈብታሊ እቶም ናይ ጓል ኣንስተይቲ ክብረት ኣብ እስልምና ዘይተረድኦም ተስፋ ይገብር። ኣነ ነቲ እስላማይ እዩ ዘግድሰኒ፣ ነቲ ናይ ካልእ ፀላእየ እዩ ድላዩ ተበለ ኣይግድሰንን እዩ፣ ኣይገርመንን እዩ። ፀላእትና ኣስላመይቲ ሓቂ የብላን፣ ከምዚ የብላን፣ ፈጠራ የብላን ገለ ተብሉ ድላዮም ካብ ሎሚ ጀሚሮም ስጋብ ዘለኣለም ይዛረቡ። ኣይግድስን እዩ። ምክንያቱ ፀላእትኻ እዮም። እንታይ እዮም ደኣ ክብሉ ደኣኒ? ንሕና ከዓ ናቶም ደቂ ኣንስትዮ እንታይ ከም ዝገብርዎን ንፈልጥ ኢና፣ ከመይ ከም ዝርእይዎን ንፈልጥ ኢና። እሱ ይኮነን ግን ኣስላማይ ሓውካ ቁርኣን ዝቐርእ፣ ቁርኣን እፈልጥ እየ ዝብል፣ እዚ ኩሉ ግዜ እንዳቀርአ ቁርኣን ግን ንደቂ ኣንስትዮ ከናሽውን ከናእስን፣ እዚአን ኣንስቲ፣ እዚአን ኣንስቲ፣ ኣዲኡ ከም ዘይኮነት፣ ሰበይቱ ከም ዘይኮነት፣ ያኒ ክብረት ዘይብሎም ደቂ ተባዕትዮ መሊኦም እዮም ከም ሓመድ ዝቁፀሩ ማለት እዮም። ኣትሊስት ኣብቲ ዘመናዊ ኮይኑ ሕጂ ወላ እኳ እቶም ካልኦት ንማለቱ እኳ ዝብሉ ንሕና ደቂ ኣንስትዮ ነኸብር ኢና ይብሉ መቸም ንማለቱ፣ ኣብቲ ተግባር እኳ ከምኡ እንተዘይኮነ ግን ተስላማይ ግን ኣፍ ኣውፂኡ ግን ቁርኣንን ሱናን ዝቃወሞ ነገራት ክዛረብ እንከሎ ዘሕፍር እዩ። ኣነ ኣስላማይ ከምኡ ክዛረብ ከሎ እዩ ዝሕመኒ እምበር ናይ ካልኦት ኣይሕመንን እዩ። ድላዮም ይዛረቡ። ምክንያቱ ፀላኢኻ ፅቡቕ ኣይለኽየካን እዩ። ፀላኢኻ ብዛዕባኻ ከመይ ገይሩ በየን ገይሩ ክኣትወካ እዩ ዝደሊ። በዓል እንድሕር ተኣምኑ እመኑ ኣይትእመኑ በኒ እስራኤል የሁዳውያን ንእስልምና ከስንፍዎ ዝኸኣሉ ብጓል ኣንስተይቲ እዮም። ክንደይ ፕላን ኣለዎም መስለኩም? ኣንብቡ ኣቲኹም። ክጠጥ ኣለዎም። ክጠጥ ማለት እንታይ እዩ? ፕላናት፣ ፕላናት ዘውፅእዎ ካብ ቀደም ኣትሒዞም ከመይ ጌርና ኢና ነዛ ኡመት ሙሓመድ ክነስንፋ ንኽእል? ካብ መጀመርታ ዝሓሰብዎ ደቂ ኣንስትዮ ኣብ ዘይከውን ቦታ ከውዕልዎም ከለውማ ከምኡ ከዓ ገይሮመን። ሰበይቲ ሎሚ እስላመይቲ ሳዕሳዒት ተኮይና ዝቃወማ የብላን፣ ደራፊት ተኮይና ዝቃወማ የብላን፣ ገለ እንተኮይና ዝቃወማ የብላን። ገለ ድላየን ይግበራ፣ ይዓርብዳ፣ ድላየን ይግበራ፣ ወላ ሓንቲ ኖርማል። ኣብ ብዛዕባ እስልምና ወፅያ ትዛረብ ተኮይና ግን ኩሉ ሑሕ ይብል። ኣነ ዝገርመኒ ንምንታይ እዩ? ሰብ ስለ ዘእመንዎ ከምኡ ገይሮም። ነታ ጓል ኣንስተይቲ እስላመይቲ ከማነይ ከምኡ ስለ ዘእመንዋ፣ ሃይማኖትኪ ይጸቕጠኪ እዩ ስለ ዝበልዋ ስለ ዝኣመነት። ክንደይ ደቂ ኣንስትዮ ኣለዋ ኣስላም ዝካታዓኻ፣ ልክዕ ካብታ ኣስላመይቲ ዘይኮነት ክተረድኣ ከማን ይቐለልካ። ምኽንያቱ እሳተን ኣነሲ ከመይ ገይረ እየ እዚ እስልምና ኣነ ኣሚነ ኢለ ኣማኒት ዝኸውን እንድሕር ንዓይ ዘየኽብረኒ ኮይኑ ከም ጓል ኣንስተይቲ? ረቢ እንድሕር ንዓይ ጽቡቕ ዘይርእየኒ ኮይኑስ ከመይ ገይረ እየ ዝኣምን? ኣብቲ እምነተይ እውን እንድሕር ብኸምኡ ዝኣምን ኮይነ፣ ይብድለኒ ኢለ ዝኣምን ተኾይነ፣ እምነተይ እውን ትኽክል ኣይኮነን ማለት እዩ። ዓቂዳ ናተይ ሰሊም ኣይኮነን ማለት እዩ። ስለዚ ተመሊሰ ክሪኦ ኣለኒ ማለት እዩ። እቶም ሸኻት ዝበሃሉ ድማ እቲ ናይ ኖርማል ሰብ ጥራይ ኣይኮነን። እቶም ሸኻት ዝበሃሉ ከዓኒ ብዛዕባ እስልምና ዝዛረቡ ወፂኦም፣ ንዓታቶም ከዓ ዓቢ ጉድለት ኣሎ። ፈጺሞም ብዛዕባ እዚ ሽግራት እዚ ኣነ ኣልዒሎሞ ሰሚዐዮም ተዛሪቦምሉ ኣይፈልጡን እዮም። ኢላ በቲ ንሳቶም ዝርእይዎ ተዘይኮይኖም፣ ጓል ኣንስተይቲ ከምዚ ክትገብር ኣለዋ፣ ሰብኣይ ኣምሪ ክትሰምዕ ኣለዋ፣ ወይ ከምዚ ክትፈጥር ኣለዋ ትብሉ፣ እስልምና ብምሉኡ ኣብታ ናይ ኣምሪ ሰብኣይ ጥራይ ኣመስለኒ ተካይዳ ገይሮም ዝወስድዋ። ክንዲ ጓል ኣንስተይቲ ካብቲ ወዲ ተባዕታይ ከም ዘይትፍለ ኣብቲ ዓቂዳኣ ብትኽክል መንገዲ ገይሮም ካብ መጀመርታ ከምህሩ ዝግብኦም ማለት እዩ። ግን ኩሉ ግዜ ኣብ ጽቡቕ ክዛረቡ ጸኒሖም ኣብ ደቂ ኣንስትዮ ክዛረቡ ከለዉ ግን ያዕኒ እዝንኻ ክትቦም ብጣዕሚ ዝኸብድ እዩ። ምኽንያቱ ንምንታይ እዩ ከዓ ከምኡ ዝኸውን ዘሎ? እቲ ምሁራት ደቂ ኣንስትዮ በቲ ሸርዒ ስለ ዘይብልና ማለት እዩ። ንዓና ዘሸግረና ከምተን ዓሊማት በዓል ዓኢሻ፣ በዓል ሓፍሳ፣ ድሕሪአን ዝነበራ ክንደይ ዓሊማት ዝነበራ፣ ንዑመር ብን ልኸጣብ እኮ ዓሊማ ስለ ዝኾነት እያ መሊሳቶ። ማህር ናይ ጓል ኣንስተይቲ እቲ ኣብ መርዓ ዝወሃብ ክግድቦ ምስ ደለየ ማለት እዩ። ከመይ ጌርካ እስኻ ትግድቦ ኢላቶ። ዑመር መን እዩ? ዑመር ትፈልጡ ኢኹም። ዑመር ካልኣይ ኸሊፋ ወኣልሙበሸሪን ፊልጀና፣ ከምዚ ዓይነት ሰብ እንዳሃለወ ኣብቲ እዋንቲ ኢላቶ፣ እስኻ ኣይትግድቦን ኢኻ። ቁርኣን ነፃ ገይርዎ፣ ኩሉ ከክእለቱ ይሃብ ተባሂሉ፣ ንስኻ ኣይትግድቦን ምስ በለቶ፣ ያዕኒ ኣኽጣ ዑመር ወሰደቀት ኢምርኣ ኢሉ። ሓቂ ኣለዋ፣ እዚኣ ሰበይቲ ሓቂ ኣለዋ፣ ኣነ እየ ተጋግየ ኢሉ። ማዕሮ ከምዚ ዕልሚ ዝነበረን እየን። ንሕና ግን ዕልሚ የብልናን፣ መዓል ኣሰፍ። ኣይ ዋሕድ ዝመፀ፣ ወላ ሓንቲ ዕልሚ ዘይብሎም ሰባት ከማነ፣ ወላ ዘይተማሃሩ ሰባት፣ ኣብ መስጊድ ኮይኑ ሸኽ ተተባሂሉ፣ ዋላስ ኩሉ ሸኽ ተኢልዎ ሸኽ እዩ፣ በቃ፣ ተወዲኡ። ላፍቲ ዕልሚ ዲፕሊ ኣይፈልጥ፣ ወላ ብዙሕ ነገር ዘይፈልጥ፣ እሱ መፂኡ ክዛረብ እንከሎ እንታይ እዩ ክዛረብ እሞኒ? እንታይ እዩ ክዛረብ? በቲ ባህልን ልምድን ዘለዎ ጥራይ እዩ ክዛረብ እምበረይ፣ በቲ ትኽክል እስልምና ገይሩ ኣየቐምጦን እዩ። ያዕኒ ውሕዳት ኢኻ ትረክብ ንጓል ኣንስተይቲ ሓቂ ናሃታ ብትኽክል ገይሮም ዘቕምጥዎ ሰባት፣ ካብቶም ቁደማ እዮም ከማን ዝበልጽ ካብኣቶም ትረክብ እምበር፣ ኣብዚ ሙዓሲሪን ዘለዉ ኣለዉ እንድዮም፣ ዘየለዉ ማለት ኣይኮነን። ሕጂ ኣብዚ ናህና ክሬትስ ወይ ድማ ኣብዚ ናህና ክንሪኦ እንከለና ግን፣ ክዛረቡ እንከለዉ ብጓል ኣንስተይቲ ብጣዕሚ ኣናዒቖም እዮም። ያሬት እዚ ናይ ቀሰት መርየም ተረዲእዎም ንጓል ኣንስተይቲ እስልምና ክብሪ ከም ዝሃባ ገይሮም ተዘቕምጥዎ ጽቡቕ ነይሩ። ተስፋ ይገብር። ባረከላሁ ፊኩም፣ ጀዛኩሙላሁ ኸይር። ኣነ ንደቂ ኣንስትዮ ተኸላኺለ ኣይኮንኩን፣ ከኣኒ ከብርሃልኩም መጠረሽትኡ ዝደሊ። ምኽንያቱ እዚ ሓደ ካብቲ ንእስልምና ዝውቅዓሉን ንእስልምና ዝጉድኣሉን ነገር ስለ ዝኾነ እዩ። ኣነ ብዛዕባ እስልምና ክፈልጥ ናይ ደቂ ኣንስትዮ ምኽንያት ዘድልየኒ ንምንታይ እዩ? ረሱል ዓለይሂ ሰላም እንታይ ኢሉ? ኩሉ ሰብ ኣብቲ ተቐራ ክኸውን ኣለዎ። ኩሉ ሲ በብናቱ ሲ ሸፋናይ ክኸውን ክኽእል ኣለዎ። ኣነ በቲ ወገነይ፣ ንስኻ ብወገንካ፣ ኩሉ፣ ምኽንያቱ ጸላኢኡ በትን በትን ስለ ዘለዎ፣ ኩላትና እቲ ክእለትና ክንገብር ክንክእል ኣለና ማለት እዩ። ስለዚ እታ ጓል ኣንስተይቲ ከዓኒ፣ እታ እስላመይቲ ድማ፣ እታ ጓል ኣንስተይቲ ናታ መሰላን ዲናን ፈሊጣን ክትመሃር፣ ምኽንያቱ ክትመሃር ዘየብቅዓ ምኽንያት ከዓ ነዚ ብዙሕ ሽግራት ስለ ዘጋጥማ ስለ ትፈልጥ ማለት እዩ። ጋና ካብቶም ናታ ቤተሰባ፣ ካብ ኣሕዋታ፣ ካብ ሰብኣያ፣ ካብ ገለ ሽግር ስለ ዝመጻ፣ እንታይ እትወኒ ብዚ ኣብዚ ጉዳይ እዚ ዝኣቱ ኢላ ትገድፎ ማለት እዩ። ስለዚ ከምኡ ስለ ዝኾነ ተስፋ ይገብር ብዙሓት ደቂ ኣንስትዮ ዘለዋ ሕጂ እውን ወፂአን ንፉዓት ደቂ ኣንስትዮ ኣስላምና ኣብ ዘይከውን ነገር ዳዕዋ ክገብራ ዝውዕላ ወይ ድማ ኣብ ዘይድሊ ካልኦት ዝጥቀሙለን ንሱ ገዲፈን ኣብቲ ናይ ዳዕዋ ናይ ዲነን ክከላኸላን ወፂአን ክዛረባን ይላወበን ይዕድመን። ባረከላሁ ፊኩም ወጀዛኩሙላሁ ኸይር፣ ረቢ ይቀበለና። ኮሜንትኹም ጠብዓን ኣይረኣኽዎን እየ። ምናልባት ዝበልኩሞ ወይ እንታይ ይብል ኣሎ? ኦኬ፣ ብዛዕባ ሙሐመድ ሰለላሁ ዐለይሂ ወሰለም ከማነይ ንሰብኽ ኢና። ምጻእ ኢኻ ስምዓዮ ኢኻ፣ ሲረት ረሱል፣ ሲረት ሙሐመድ ሰለላሁ ዐለይሂ ወሰለም ኣለና። እዚ ኸኣ ብዛዕባ ዒሳ፣ ብዛዕባ መርየም እንተሰበኽና፣ ናህና ናይ ባዕልና ሃይማኖት ስለ ዝኾነ፣ ናይ ባዕልና ነቢ ስለ ዝኾነ፣ ግዴታ ክንዛረበሉ ኢና፣ ምክንያቱ ንባዕልና ክንፈልጥ ኣለና። እዚ ንዓና ዝምልከተና ስለ ዝኾነ፣ ቅር ኣይበለካ። ንስኻ እውን ተጠቒምካ ካብቲ ዘሎ ክትጥቀም ተስፋ ንገብር። ኦኬ፣ ኸይራን እንሻኣላህ። በአማርኛም አለን። ሸምሰዲን፣ ባረከላ ፊክ። የዩሱፍ ዓለይሂ ሰላም ቀሳ ጀምረናል። የአማርኛ ፕሮግራምም መደብም ስላለን በዛም ብትከታተል ደስ ይለኛል። ሼር ብታረጉትም ለሁሉ ሰው። ዩቱብም አለ። አሁን የአማርኛ ዩቱብም ለብቻው አደርገዋለሁ ኢንሻአላህ ተዓላ፣ የትግርኛም ለብቻው፣ ምክንያቱም በአብሮ ስለሆነ ብዙ ላታገኙ ትችላላችሁ። ኢንሻአላህ ተዓላ፣ እንደዚህ እያልን ማለት ነው። በጣም ነው የማመሰግናችሁ። የእናንተ ጊዜ ስለሰጠሁኝ ወይ ሰጣችሁኝ፣ ዝሃብኩምኒ ግዜኹም፣ ብጣዕሚ የመስግነኩም። ረቢ ይቀበለና። ሕማቕ ኣይትመልሱ፣ ሕማቕ ኣይትጽሓፉ። ባረከላሁ ፊኩም። ከም ተባሃልናዮ ማለት እዩ። ዳዕዋ ስለ ዝኾነ እዚ ትዕግስቲ የድልየና፣ ሰብሪ የድልየና። እቲ ሰብ ቀንዲ እንታይ እዩ? እቲ ናሃትና ዓላማ ኢና ክንርኢ ዘለና እምበር ናይ ካልእ ብዙሕ ክሕስበና የብሉን። እቲ ሓቂ ክፈልጥ ዝደለየ ከዓኒ ኣብቲ ሓቂ ክበጽሕ እዩ እንዳበልኩ ኣብዚ እንታይ ይብል ኣሎ? ኦኬ፣ ባረከላ ፊክ። እወ፣ እንሻላ ተዓላ ብዙሕ ኣይንግደሰሉ፣ ንስኻትኩም እውን ኣይትገደስሉ። ንሕና እንሻላ ብከምዚ መልክዕ እንዳገበርና ክንቅጽል ኢና። ኣብ መጻኢ ክፋል ስጋብ ንራኸብ። ባረከላሁ ፊኩም ወጀዛኩሙላሁ ኸይር ወኣኽር ዳዕዋና ኣልሓምዱሊላህ ረብል ዓለሚን። እባ ከተሓሳስበኩም ኣብ ዝሓለፈ ላይቭ ዝሰደድክዎ፣ ኣብቲ መጠረሽታ ማለት እዩ፣ ምናልባት ብዙሕ ኣይስማዕን ነይሩ ኸውን፣ ግን ተኸፊቱ ተሪፉ ነይሩ። ኣይተሓዙለይ፣ ዓጽየያ ኢለ ማለት እዩ። ሕጂ ግን እንሻላ ክጥንቀቕ እየ። ምኽንያቱ እንዳተዛረብኩ ደዊልኩምለይ ዕጸውዮ ገለ ኢልኩምኒ፣ ብጣዕሚ እየ ዘመስግነኩም። ኣልሓምዱሊላህ ረብል ዓለሚን ዳኢመን ሲ ኣብ ሕማቕ ነገር ኣየውዕለና፣ ኣብ ጽቡቕ ነገር የውዕለና። እንሻላ ኮመንት ከዓ ንኩሉ ኣንቢበ ዘድሊ መልሲ እንድሕር ኮይኑ ክኣትዮ እየ። እንሻላ ንጽባሕ ከዓ ብኣምሓርኛ ናይ ዩሱፍ ዓለይሂ ሰላም ክኣትዮ እየ። ባረከላሁ ፊኩም وجزاكم الله خير. سبحان اللهم بحمدك، نشهد أن لا إله إلا أنت، نستغفرك ونتوب إليك. بسم الله الرحمن الرحيم. والعصر، إن الإنسان لفي خسر، إلا الذين آمنوا وعملوا الصالحات وتواصوا بالحق وتواصوا بالصبر. والسلام عليكم ورحمة الله وبركاته.